تفسير واستكبكب بيزان تزمان والأملاك ولما ينير السيو وينه سهل كان ندرك هاليلويا وتسعد نقوس أنبسا والد ورزا كتبك بماي تناقروا سلام وعبرهم فدفادا مالتنا مالت ملائكة تقبلك تقبلنا كمتي نتماي أمرعا ترغيب كان وين زلوت كايو كله خناتاتنا دما أما غنانا صبوق حتياتنا نبصد عطنانا محرات تمامنا دما نفوسخت كيرلنا لمن خلنا محرات كمبر لنا يتخيدنا أبدينا قدس مريم بركات رديت فلنا كل زبصحنا يدما كات خبر له نحنا دما قد كان نريد برلنا نزات هو خزل عالمنا دما سام كهبلنا كل نريد زلنا وقن ورا وقن مكران سببان ما جابير أملاخنا نسخاق أيرلنا نتوما بچنك مكرا زلو نسخانا برهوا ساقاقرلنا نفساتا أقبرتك وآماتك أبونا أرآيا سلاسي يمان برهان ولد قبريل تسفى سلاسي تسفى مريم چدانا مريم ولدت تنسى أبرهات سيان نفس خلهم سماعتات إرترانا نفس عرفتها بلنا أبحزن زلو لما أتصانا نعلنا كمتنا هواريا زمهار كايا مفسابونا نبلنا نفعك لنا كاي قدس ننقص خاتم فقد كام تاب سما كنا نانزول دولنا حدقنا لهم بدل سنان دقل فادحنا رفتنا ناي قدوس السلام كهوندم يا بير سلام دكل كوان سبر كرسوم برخي وملئت تصقا يا بير مساخي حتياتنا أخسر ودخي أنا بحرات لم በስመ አብ ወወልድ ወመንፈስ ቅዱስ አሐዱ አምላክ ስሙን ነገረኩም ያው የፍቁራን ወልደ ቤተ ክርስቲያን እግዚአብሔር ይባርኩም ወያብርሃ አይንተ አልባቢኩም ለሰሚያት አመሪሃ ለግዝና ቅድስት በከለ የማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴ ያጸሉታ በረከታ ያህሉ ምስለ ኩልነ ህዝበ ክርስቲያን ምስለ ነፍሳት አግብተ ወይማቲው ለዓለም ዓለም አሜን። ክልመ ተአምር ይትነበብ ይስሙ ህዝብ በዝን ልቦና ስሙ ባይዛኔክም ዋንብር በልብኩም ወያ ወክብራ ውዳሴ ለግዝነ ማርያም
ማርያም ዘበብራይት ማርያም ብሄል መርህ ለመንግስተ ሰማያት እግዝእትነ ማርያም ነበረትም ቅድመ ዓለም ብሄልን አምላክ በእንተ እግዝእትነ ማርያም ተገብረ ኩሉ ዓለም በእንተ እግዝእትነ ማርያም ተፈጥሮ አዳም ወሔዋን ህይወቴ በለአዳም ለብእሲቱ አእምሮ ከመ ትወፅእ እግዝእትነ ማርያም ሀቄሆሙ ከርሰ ብእሲቱ ሚክርታ ዘይፀውረ ለበ እግዝእትነ ማርያም ሰወተ ጽሕፈ ኩሎ አይ እዝን ዘይክላ ሰሚዖቶ ዋይ ልብ ዘይክላ አግምሮቶ ዋይ ህልና ዘይክላ ሀልዮቶ ወአብጽሖቶ ባሕቱን ይስተነግረክሙ መጠነ ተክለ ማርያም ተነግረተ አዳም ወእስከ አብርሃም ወእም አብርሃም እስከ ሙሴ ወሙሴ እስከ ዳዊት ወልደ እሴይ በብዙ አምሳል ወአተላያት ወስሩለታ ለእግዝእትነ ማርያም ቤተ ዳዊት ንጉሥ መንገለ አቡሃ ወእም ቤተ አሮን ካህን መንገለ እማ ስመ አቡሃ ያጨም ስመ ወላዲተ ሐና ለመኑ ተውህቦ ተደንግለ ህልና ውልደ ሰብ ለመላእክት ተክህሎሙ ድንጋሌ ህልና ስመ አቦስ በፍትወት ወረዱ ምድረ መዋዕለ ቀዳሚ መኑ ከመ እግዝእትነ ማርያም ዘኮነ ምዕራፍ አብ ወመኑ ከመ እግዝእትነ ማርያም ዘኮነ ማኅደረ ወልድ ወመኑ ከመ እግዝእትነ ማርያም ዘኮነ ቤተ ለመንፈስ ቅዱስ ይትካል ኖነ በነቢር ዘእንበለ ኃጢአት አልቦ ዘጾረ እሳት ወአልቦ ዘይገብር ኃጢአተ ዘእንበለ ማርያም ባሕቲታ እግዝእትነ ማርያም ነጽእ መላእክት እግዝእትነ ማርያም ተአቤም ኩለነ አንስት ህልናሃ ለእግዝእትነ ማርያም ህልነ አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጠወተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደረ ፍስሐ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ድንግልት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ቅድስት በልሳነ ኩሉ ፍጥረት አክብሩ ባለ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወኃይተ ጸጋ ይእቲ ለዘይትለአካ ሰናየ በመልእክት ታመኑ በኩሉ ልብክሙ ዘይትናፍቁ እስመ ይእቲ መድኃኒትክሙ በስመ ቅድመ ሥላሴ ስግዱ ሰግድለች ወድሰች ጊዜ ማርያም በከመ ወደሰች ዮሐንስ አፈወርቅ በድርሳኑ ዘይብል ተፈስሒ ጊዜ ማርያም ድንግል ዘተሰገው ምኔች እግዚአብሔር ቃል ወፃ ምኔች ተፈስሒ ጊዜ ማርያም ዘወፃ ምኔች ነላዊ ኄር ዘበአማን ዘሐሰሶ ለበግዕ ግድፎ ሰበረከ በጸውረ ዲበ ሞት ከብቱ ዘእግዝእትነ ማርያም ድንግል ዘብች ተበትከት ማእሰረ ሔዋን መሐመሚት ተገደፋ እግዚአብሔር ውስተ ደይን ተፈስሒ ጊዜ ማርያም ድንግል ቅድስት እንተ በጻሕች እግዚአብሔር ዘይጻኒ መደመና ብሎ ባው ሴትች ተፈስሒ ጊዜ ማርያም ድንግል ዘአስተርአያ ምኔች እግዚአብሔር ቃል ያረበ ቅዱሳኒሁ ተፈስሒ ጊዜ ማርያም ድንግል ተሰምረብች እግዚአብሔር ይትወለድ ምኔች ቃል ዘንሰግደቱ ምስለ አቡሁ መንፈስ ቅዱስ ተፈስሒ ጊዜ ማርያም እሙአንቲ ለዘሐዋርያ ዮሐንስ ተፈስሒ ጊዜ ማርያም ድንግል ዘወለድኪ ለአማኑኤል ጻድቅ ማኅተመ ድንግልናኪ እንበለ ሙስና እምድኅረ ልደቱ ሰላም ለኪ እግዝእትየ ማርያም ድንግል እንተ ወለድኪ አምላከ እንዘ ኢትነሣእ መሠረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኃብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እሞ ዓመተ በልደቱ ለመድኃኒነ ቅዱስ ሰላም ለኪ እግዝእትየ ማርያም እስመ ረከብኪ ሞገሰ እግዚአብሔር ምስለኪ ጸልዪ ወሰአሊ ለነ ምህረተ ከመ ፍቁር ወልድኪ ከመ ይስረይ ለነ ኃጣውኢነ አመሪሃ ለእግዝእትነ ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ምስለ ነፍሳት አገሩ ሰው አይማታ ለዓለመ ዓለም አሜን። ወኮነ ሰበ ተፈጸመ በመዋዕለ ጽንሳ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወጻ ትእዛዝ እምኀበ አውግስጦስ ቄሳር ንጉሥ ከመ ይጽሐፍ ኩሎ ዓለም ወጻ ዮሴፍ እምሀገረ ናዝሬት ምስለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ይጽሐፍ ምስሊሃ እንዘ ጽንስት ወእንዘ ሀለው ህየ በጽሐ ዕለተ ወሊደታ ወአሜሃ መዋዕለ ቁርአ መስራ ወተስዑለታ ሂሳስ በሰርክ እሁድ ሰንበት ወሀለወት ሀቲ በዓት በቤተልሔም ወበዓት እግዝእትነ ማርያም ወላዲተ አምላክ ህየ ወለደት ወልደ ዘበወከራ ወጠብለሎቶ በአዝርክት ወአክስከበቶ ውስተ ጎል
ወሃሎ ላህመ ዘነበረ ያስተናፍስ መልዕልተ ሕፃን ወርእዩ ቻሃዊም ወሃዊነ ፍቁራን ዘንተ ትሕትና ወፍቅረ እንዘ አምላክ ወፈጣሪ ኩሉ ውእቱ እስመ አስተርአየ ከመ ነዳይ ወተጠብለለ በአጽድቅት ወአንሰሶ ምስለ ሰብ ወጾር ሕማማተ ከመ ይቤዙ ልህቅቶ በደሙ ክቡር ወንህነሰ ነዳያን ወመስኪናን እንገብር ምህረተ ወኢንነበብ ቃለ ጦመ ለሃዊነ እምግብረ ሰናይ ወንትመሰሎ ለእግዚአብሔር ወይ በምንተኔም ሰናያት በምንተና ወሶ እግዚአብሔር በዕለተ ፍዳ ሰበይ ብለና አግብርተ ሐካያን አይቴ ነበርኩሞ ምንተ ገበርኩሞ ቀዳሚ ነገርክንኩም አበ ነቢያት ወዳግም በሐዋርያት ወሳልስ በአበ መምህራን ለቤተ ክርስቲያን ወይ ተመየጥኩሙ መከይክሙ ወእምዝ እይበቁ ምግባረክሙ ወበንተ ዝሁኒ ያድህን ህዋሆ አመዕለተ ኩነኔ ዋንሰ መጻይኩ ሀቤክሙ ከመ ሰብእ ወተወለድኩ በማይከ በአካል ሕፃን ወተጠብለልኩ በአጽድቅት ዋንሰሶኩ ማእከለክሙ ሐሰብ ወመሃርክኩሙ ፍኖተ ሕይወት ወሰአልኩ ለክሙ ፍኖተ አመፃ ወአዘዝኩክሙ በወንጌል ቅዱስ ወይ ሰማይክሙ ቃልየ ወይ ገበርክሙ ዘእቤለክሙ ንፍራህ እንከ ሀዊነ ወእምዝንቱ ነገር መደንግጽ ዘይብል ሁሩ ምኔ ርጉማን ውስተ እሳት ዘለዓለመ እስመ ይገበርክሙ ለሃዊክሙ ወሊተ ይገበርክሙ ወኢዜኔ ሀዊነ ፍቁራን ንግበር በከመ አዘዘ እግዚእነ ወንግበር ሰናይ ለኩሉ ሰብ ወንምሃሮሙ ለሃዊነ ነዳያን ወለዘ አበሰለነ ቢጸነ ንህድግለቱ ወዘቦ ብእሲት እምኔክሙ ይቀባ ከመ በእንተ አይን እስመ ማኅፀንተ እግዚአብሔር ይእቲ ወአልቦ ዘይጸልእ እግዚአብሔር ዘይአቢ ኃጢአት ዘእንበለ ይድህር ብእሲቶ ወያውስብ ካልእተ እስመ ምኑን በሀበ እግዚአብሔር ወእጉዝ በአፈ ነቢያት ወሐዋርያት ዝንቱ ግብር ወለእመቦ እምኔክሙ ዘአልቦ ብእሲት ይጸመዶ ለእግዚአብሔር በጾም ወበጸሎት ወኩሎ ምግባረ ሰናይ በከመ ያስበሳነ እግዚእነ ወያቁመነ ቅድመ መንበሩ ወገጹ ብሩም ወያሰማዐነ ቃለ ፍስሐ ወይብል ንዑ ሀቤየ ብሩካኑ ለአብየ ትሎስ መንግሥተ ሰማያት ዘድሉ ለክሙ ቅድመ ይትፈጠር ዓለም ወያሰማዐነ እግዚአብሔር ዘንተ ቃለ ፍስሐ ለሕዝበ ክርስቲያን ወድባለ ለኩልነ ሕዝበ ክርስቲያን ለዓለመ ዓለም አሜን። በረከታቲሃ ለዛቲ ቤትነ ቅድስት ማርያም ወላዲተ መድኃኒት ሃሌሉያ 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 ያኑ ላይ ለኩልነ ሃሌሉያ አድነትሽ ማርያም አድነን ታምርሽ ናዛዜትነ ማዘን ሆይሎትነ መሳ ማርያም ተስፋ ለከበዛ የጸሎት ወጣን ወጅነቱ ተባን ለናዘዝለን የውሰዝመካ ወላዲተ አምላክ ማርያም በለሰብሳ ወይለካቤ ይነዛ አቅረብ ኩለቺ አፈገብት ይተቃለ ባቤ ከተተሙ በረከታ በዚች ማዛ ከርቤ ለነዳቤሽ ወለዘረቀቦ መንዳቤ ክርስተ ከፈት ኢሳያስ ስብሐት ለኪ ማርያም መልኮ መላእክት ዛሪያ ስብሐት ለኪ ማርያም መልኮ ጻድቃን ዘገዳ ስብሐት ለኪ ማርያም መልኮ ረቱ ለዘና ስብሐት ይደሉ ለታምርኪ ወበታምርኪ ተፈሳ ኩሉ ዓለም ኩሉ ዓለም ብምልኣ ይምሓር ብጸሎታ ብልማኗ ዴና ቅድስት ድንግል ማርያም እግዚአብሔር አምላኽና ይታረቀና ብሰማያት ትነብር አቦና እንካይ ቀደስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ለመሃበና መንግስትን ኃይልን ክብርን ዘላለምና አሜን። ወዴና ማርያም ናይ ቅዱስ ገብርኤል ሰላም ለከ ሕሊና ኸይ ድንግል ኸይ ስጋ ኸይ
ከማኅፀንኩም ብሩኽ ወምልዕተ ጸጋ እግዚአብሔር ምሳኺ ኦ ፍሥሕት ደስ ይበልካ ኃጢአትና ወሓት በልና አፍቁር ወድኸ ኢየሱስ ክርስቶስ ምእንታና ምሕረት ለምንል ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ቅዱስ እግዚአብሔር ጽባኦት በሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ይቀበል ክህነትከ ወያጽን ማዛታነ ከመ ዕጣን አሮን ዘካርያስ ካህናተ በቅዱሳን ተለካቤ ወሰም ዘከረነ በጸሎት ቅዱስ ቅዱስ እግዚአብሔር ጽባኦት ፍጹም ሙሉእ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን።
ቅዱስ እግዚአብሔር ጸባኦት ፍጹም ሰማያት ወምድረ ቅድሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ቅዱስ ቅዱስ እግዚአብሔር ጸባኦት ፍጹም ሙሉ ሰማያት ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን።
ቅዱስ ቅዱስ እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ አብ ስብሐት አብ የዚያኒ ወዘልፈኒ ወለዓለመ ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያቶ ምድረ ቅዱሳተ ስብሐቲከ ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሚን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ
መንፈስ ቅዱስ ሩይ ስሉስ ኩለ ጊዜ የዚያኒ ወዘልፈኒ ወለዓለም ዓለም አሜን። ቅዱስ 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 እግዚአብሔር ጸባኦት ፍጹም ምሉእ ሰማያታዊ ምድረ ቅዱሳተ ስብሐቲከ በከመ አንሃልካ ቅድመ ጥቅማ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ህዝብከ አንስ ኃይለከ ወናድኅነነ ሚካኤል በጸሎትከ ተማሂፀነ አርጅጎ የማነ ወይስደን መነገነቶ ዘሄዶ ለአዳም አቡነ አመሪሆ ለቅዱስ ሚካኤል ሊቀ መላእክት ዘስዑል በነበልባል ወነደ እሳት ርሱን ጸሎቶ ወረከቱ አሰብቆቱ ክርስቲያን ዘርጻ ለዛቲ በካ ፈርሆ ለእግዚአብሔር ክብረሰን ቶተኒ ሃይ ሁሉ ዘርአው ይገብ ይረሰ ተምረትከ ደረጀንቱ ገብ ወረደ ጸጋ ቤቱ ውስጥ ገራት አበኩል ወበዛ ብዕሉ ፈድፋደም ቀዳሚ በትሉናዊ ለቅዱስ ሚካኤል ሊቀ መላእክት ወውእቱኒ ብእሲ አፈድፈደ ገብረ ሰናይ ወሰፋ እዴሁ ለወሂበ ምጽዋት ለነዳያን ወለምስኪናን ወይገብር ምህረተ ለኩሉ በስመ ቅዱስ ሚካኤል ሊቀ መላእክት ወይቤሎ እፎ ገበርከ ከመዝ አሚኔ እመውሃብኩከ ንዋየ ወእፎ በዕድሜሁ ይወሃብከኒ ወይፈደይከኒ ወይቤሎ ዝኩ ነዳይ አንሰ ለዘተሐወሰኒ ወሃብክዎ ወይቤሎ ባእል በአይቴ ረከብኩ ለዋህስከ ከመ ተሐቦ ወይቤሎ ነዳይ ወበጽሐ ዕድሜሁ ለዘትልብልናሁ እንዘ ሀሎኩ ርሁቀ ብሔረ ለመይክህልኩ አነ በጺሐ ሀቤከ ዕለተ በዓሉ ለቅዱስ ሚካኤል ሊቀ መላእክት ነሳይኩ ዲናር ረባሁ አምሳ ተረባይኩ ለከ ወጸሐፍኩ ስሞ ሚካኤል ሊቀ መላእክት ስመከ ወሰምየ ወሆርኩ ወበጻሕኩ በጽባሕ አይቀባሂር ወነሳይኩ ዝኩ
ሳጥነ ዝሃሎ ውስቴቱ ዲናር በቁናማት ወሃተምክዎ በህልቀትየ በማህትወ በዓሉ ለቅዱስ ሚካኤል ሊቀ መላእክት ወገርክዎ ውስተ ባሕር እንዘ እብል ኦ ሚካኤል ሊቀ መላእክት አንተ ተአምር ዘአመት ተዋስከኒ ነዋ እንከ እንዘሃቦ ተአግብእ ሎቱ ለባዕለ ዕዳየ ወሰበ ነገሮ ዝኩን ዕዳይ ለባዕል አንከረ ወበዓለ ዕዳየሁ ተዘከረ ጥንተ ሳጥነ ዘረከበ በውስተ ከርሰ ዓሣ ወአዘዞ ለአቃቤ ቤቱ ወይቤሎ አምጽእ ሊተ ውስተ ሳጥነ ዘተረክበ ውስተ ከርሰ ዓሣ በዕለተ በዓሉ ለቅዱስ ሚካኤል ሊቀ መላእክት ወአምጻ ሎቱ ወአሐዘ በእዴሁ ወይቤሎ ለነዳይ ዝንቱኑ ትብሎ ሳጥንየ ውእቱ ወይቤሎ ለባዕል እወ እግዚእየ ወአርህዎ በጊዜሃ ወረከበ ስሞ ለቅዱስ ሚካኤል ሊቀ መላእክት ወስሞ ወስመ ባዕልኒ ወረከበ በውስቴቱ ምእተ ዲናረ ወሃምሳ ረባሃ ወበይነ ዝንቱ ነገር አኩቶ ለእግዚአብሔር ወባረኮ ሰብሖ ወይቤ አብይ ኃይልከ ኦ ቅዱስ ሚካኤል ሊቀ መላእክት ወነስአ ውእተ ዲናረ ወረባሃኒ ወይቤሎ ባዕል ለነዳይ ኦ ሆየ አብይ ሃይማኖትከ አማን አንተ ገብረ እግዚአብሔር የነስእ እምኔከ ዘንተ ረባሃ ወነስአ ውእቱ ባዕል ሃምሳ ዲናረ ወአግበረ ጻሕለ ለቤተ ክርስቲያን ለቅዱስ ሚካኤል ሊቀ መላእክት ወነስአ ዝኩኒ ነዳይ ሃምሳ ረባሃ ወአግበረ ጽዋ ለቤተ ክርስቲያን ለቅዱስ ሚካኤል ሊቀ መላእክት ከመ ይኩን ሎ ለተስካሩ ተአረኩ ክልኤሆሙ እምሰሚሃ እምአሚሃ በዕለተ ዕረፍቶሙ ወነበሩ በሰላመ እግዚአብሔር ወዝንቱ ኩሉ ኮነ በስእለቱ ለቅዱስ ሚካኤል ወለነኒ መሐረነ ወይሳለነ በኃይለ ጸሎቱ ለቅዱስ ሚካኤል እግዚአብሔር ይቀበልነ ለኩልነ ወልደ ጥምቀት ለዓለመ ዓለም አሜን። ኪዳንከ ዘይባልህ መከራ ይቆም አንተ ለትጓሃነ ሰማራ ቅዱስ ሚካኤል ልውሰ ስብሐት ከመ እንዚራ ሰደነ በአክናፊከ ሰደማዊ ደብ አብሃለሁ ኤልያስ ወድራስ አለነ ቅዱስ ሚካኤል ቅድመ መንበሩ ካብ ቅዱስ ሚካኤል በረኸት ረድኤት ክፈለና ከምቶም ቅድሚ መልአከ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉድኣት ዝሓለኻዮም ንዓና ድማ መልአከ ቅዱስ ሚካኤል ልኢካ ካብ ነፍሲ ጥፋት ካብ ስጋ ጉድኣት ሓልወና ነብሳት ኣግብሪቲ ከማትከ አቡነ አርአያ ስላሴ የማነ ብርሃን ወልደ ገብርኤል ተስፋ ስላሴ ተስፋ ማርያም ኪዳነ ማርያም ወለተ ትንሣኤ አብርሃ ጽዮን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና እዙና ናጻና ንዓልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ስምካ ይቀድስ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን እንጀራና ለማሃበና ናን ዝበደሉና በደሎም ከም ሓደግና ኣብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኻ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ካብ ኣንስቲ ብርክቲ ኢኸ ፍረ ከርስኹም ድኹም ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢአትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን። ክርስቶስ ጦመ ስም ለዘይፄውኦ ኢየሱስ ክርስቶስ ውስተ መድኃኒት ለዘይበልዖ ኢየሱስ ክርስቶስ ጽዋ መድኃኒት ለዘይጸምዖ ከመ ይባርኩነ ይፈኑ አርዳኦ ለጸባይነ ይጽምዖ ወልዳኦ ነስዮ ኢየሱስ ክርስቶስ ዘአጽልልቲሁ ምስሌሁ አዘቅተ ወይነ ገበሁ መስቀለ ሞቱ ቅድሚያሁ ያባነ ቤተ መራሁ ውስተ ደብተራሁ
ስጋሁ ለምሳ ስርጓን ሀራሁ ለጥብሃ ስጋ ከንስ የሰዮ ወለነቃ ደምከ ረውዮ ኢየሱስ ክርስቶስ በገዘ ቀራንዮ ላይከን ትመነይ ከመንራዩ ለሶራፌ ለስለተ ነደዮ ወዋንተ ከአምላካዊ ለኩስልናትዮ ለጥባ ስጋ ከንጽ ወለነቃ ደምከ ንሰርቦ ኢየሱስ ክርስቶስ በግር ጉዘጎቦ አይሁዳዊ ካህኒ አምነ ሥላሴ ዘአልቦ ይተወልደ የለከመቦ አይጉራታ ዓለም ለይሁድ ከመከብር ተአምር ወመንክር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ አሐዱ ወምሕረቱ ያህል ምስሌነ ለዓለመ ዓለም አሜን። ወሀሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ ወየዋህ ይርአይ መድኃኒቶሙ ፍስሐሆሙ ለእስራኤል ወመንፈስ ቅዱስ ላዕሌሁ ወአርአዮ መንፈስ ቅዱስ ከመ ኢይመውት ዘእንበለ ይርአይ መሲሖ ለእግዚአብሔር ወወሰዶ መንፈስ ምኵራበ ወሰብአ ብእዋ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወክፎ ውእቱኒ ወአንበሮ ውስተ ሕፅኑ ወባረኮ እግዚአብሔር ወይቤ ይእዜ ትስዕሮ ለገብርከ በሰላም እግዚኦ በከመ አዘዝከ እስመ ርእየ አዕይንቴ አድኅኖተከ አስተዳሎከ ከኩሉ ሕዝብከ በበትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያነክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩም ለድቀቶሙ ወለተንስኦቶሙ ለብዙኃን እሙስተ እስራኤል ወለትእምርት በዘይትወቀሱ እለችሰ ይበውእ ውስተ ልብኪ ኩናተ ኑፋቄ ከመ ይክስት ህሊና ልቦሙ ለብዙኃን ኃይሎ ምሕረቱ ያህል ምስሌነ ለዓለመ አሜን። ኮንኖ ምስለ ደመ ገቦ አይጋር አማይፀንጉ ነፍሴ ውስተ ደቂቅሁ ኢየሱስ ክርስቶስ ዘሰማያት ወምድር በእንቲአየ ተቆረተ ከበረ ወትከ ከነገር ህዳር ብሩር ሃሌሉያ በሳይለ ምህረትከ ኢየሱስ አድኅነነ በአፈ ኩሉ ውዱ ቅዳሴ ሥጋ ወነፍስ ዘይትሰዓር ንጉሥ ዘይትሰዓር ንጉሥ ስብሐት ለከ ኢየሱስ በጸጋከ መዓልተ ወሌሊት በእንተ ፍቅረ ምድረ ዘመስረተ ወሳረረ ሰማያተ ገብርተ ወጽፍአተ በአንጻረ መስቀል ቀዊሞ ዮሐንስ ዘይብል አርባዓ ቀነውን ይቤ ደውየ ወእገሬ ወሀለቁ አርባዓ መዓልተ ወአርባዓ ሌሊተ ለዛ አውረደ ሎሙ ህብስተ የንተ ሰናይ ፈደይዎ እሽተ ጣኔዎ እስገብረ ላዕለ ዕብራዊ ሐሳረ ባህቱ ግብርናቶ የተዘከረ ዕብራዊ ርጉም ዲበ ፈጣሪሁ ተአየረ ማኅበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይብሉ አንስተ ገሊላ ኩሎን ወአዋልዲሁ ለመለጽዮን አስቀቀዋሁ ለመድህን ከመ ወፈ መጢት ዘይሴጽራ ገጸን ከመ አንበሳ ተንሳይከ
كبود نوامك يتفكروا كلهم صليتك سبحات لك سجد لأبوك أذي لمنفسك ومهرة فن ولهزبك العالم علم هللويا سايل مهرتك يسوس أدنن تاكلسك سبحات لك يسوس بافا كل ودوس سبحات لك يسوس لورقان لس سبحات لك يسوس زيت السار سبحات لك يسوس قلاب قدوس ويتانا أملخنا مدحنا يس كريستوس قدس يغمو قدسنا يغمون صحنا كم تعرك يوم تعرقنا كم تم بعين محرتك تمتك يوم نعنا رما بعين محرتك تمتنا نفسات عقرتك واماتك أبونا عريا سلاسي ما نبرهان ولد جبريل تسفى سلاسي تسفى مريم شدانا مريم ولت تنسى أبرهات سير نفس كلهم سماتات إرترانا نفس عرفتها بلنا حزنانا تسأنا علنا نبال أبونا زب السمايات أب سمايات نبر أبونا أي قدس من قصات مسا أركام تاب سمايكم ودمام دريخون على تنجرانا نانز ودلنا بدلهم كم زحدقنا لهم بدلنا نمسا بعدنا نمبر فتن بيتو السنة ننزل وزيت يا مريم بناكل دنقلي دغاخون دنقلي خاده جابير سبات قويتا سراوي سلام لك لكن سبحانس ركرسكم برخوم تصقا جابير مساخي وفست الدس ولكي اتياتنا سريلنا نفت ودغي هللويا تسالن اግዚኦ تسالن اسمك يا كتوكلت نفسي هللويا እግዚኦ تسالن اسمك سبحات ووداسي سبحات ووداسي እግዚኦ አይረፍ ነፍሳት አግብርቲከ ዋይማቲከ አቡነ ሐራ ስላሴ ማነ ብርሃን ወልደ ገብርኤል ተስፋ ስላሴ ተስፋ ማርያም ዳነ ማርያም ወለተ ትንሣኤ አብርሃ ጽዮን ነፍስ ኩሎም ሰማዕታት ኤርትራ ናይ ነፍስ ረፍት ሃበልና ኣብ ሓዘን ዘለው ድማ ጻናንዓልና ኣብ ጭንቂ መከራ ኣብ ጸባን ዘለው ድማ መሰረፍ ጠረሎም ከምቲ ሐዋርያት ዝማሃርካዮም ኣብ ሰማያት ትነብር ኣቦና እንዳልና ሰማያት ትነብር ኣቦና ስምካ ይቀደስ መንግሥትካ ትምጻእ ቃልካ ምጻእ ኣብ ሰማይ ከምኡ እንጀራና ለማህበልና ናን ዝበደልና በደልና ፈተና ይተትወና ኦብስ አለ እስራኤላቲ አበስ ኩለከ ሃሌሉያ እስራኤላቲ ነፍሴ መስለከ ወዳሴ አቡነ ዳነማ አበልና አንድማ አልና አያት ነብር አቦና ስምካ ይቀደስ
አድጋም ካብ ሰማይ እንጀራና ለማወድና ካሁን አለ እንጀራና ለማበና ለናብሳን ሐደገልና ከፋደ ከፈተናጀተን መንግስትን ኃይልን ክብርን ዘላለማት ከማን ማርያም ክብርን ማሳ والآخر እንግዲህ እስከሆነ እንግዲህ እግዚአብሔር ጌታ ሰራዊት ሰላም ለከለው ይሁን ስብሮት እግዚአብሔር እግዚአብሔር ደስ ይበል መድኃኒነ ኢየሱስ
እንተ ለነሙ አግብርቲከ ዋይማቴ ነፍሶ ያርግ ወሰመካንዝ ወያይበረ ወዘጋሆሙ ዘባትዘ ዘየተዘውተ ስራወተ በሰማያት መንግሥተ ክብለበንተ ነዛዛግ በርቲከ ዋይማትከ በንተ ነፍሳታግ በርቲከ ዋይማትከ በንተ ነፍሳታግ በርቲከ ዋይማትከ ስልጣነ በቶ እግዚአብሔር አምላክን አግብርቲከ ዋይማትከ እግዚኦ ለነፍሳት በርቲከ እግዚኦ ለነፍሳት በርቲከ ዋይማትከ እግዚኦ ለነፍሳት በርቲከ ዋይማትከ ወተስሃላ ለነፍሳት አግብርቲከ ዋይማትከ እግዚኦ ለነፍሳት አግብርቲከ ዋይማትከ እግዚኦ ለነፍሳት አግብርቲከ ዋይማትከ ወተስሃላ ለነፍሳት አግብርቲከ ዋይማትከ ተሰቦሙ ፈኑ ተሰቦሙ ፈኑ
እግዚአብሔር መሳኺው ያትና አድገልና
እስመ እግዚአብሔር ብዙ ሀገር እንክረ እግዚአብሔር ወዘይነጸረ ውስተ ከንቱ ውስተ መዓት ወሐሴት ብዙ ሀገበርከ አምላኬየ መንክረከ ወዘይነሰረ ውስተ ከንቱ
ሰማያት ብዙኃ ገበርከ እግዚኦ አምላኬየ ሃሌሉያ ዋጽምዑ ወንጌለ ቅዱሰ ዜናው ለእግዚእነ መድኃኒነ ኢየሱስ ክርስቶስ ሰበከ ዮሐንስ ቃለ ወልደ አመናራ ስላሴ የማነ ብርሃን ወልደ ገብርኤል ተስፋ ስላሴ ተስፋ ማርያም ጅሮመ ማርያም ወለተ ትንሣኤ አብርሃ ጽዮን ነፍሰ ሁላም ሰማዕታት በመንግሥተ ሰማይ አርፈና ሰላሙ የብዝሃና መዓቱን አምዖት ቀናት ጊዜ መልሰና በላብነ ዘበሰማያት በሰማያት ነበር አበና እንታይ ቅዱስ መንግሥትሃ ትምጻ ፈቃድከ በከመ በሰማይ ከመ በምድር ይሁን የዕለት እንጀራና ለማበና ማን ዝበደልና በደለን ክንዛደግናለን በደልና በሰና ሄደገልና ከክፋት ምንማንበር አፈተና ይገቱና መንግሥትን ኃይልን ክብርን ይጥላለናትና ወደና ድንግል ማርያም በማየ ቅዱስ ገብርኤል መልአክ ሰላምታ ሰላም ለክለሁ በህልናከ ድንግልኺ በሥጋከ ድንግልኺ ወደ እግዚአብሔር በይተ ሰራዊት ሰላም ለክለሁ ንስብሐ ለነፍስከ በረከትኺ ስለማኅፀንኩም በረኺ ወመልዕልተ ጸጋ እግዚአብሔር ምስሌኪ ወፈሴቲ ደስ ይበልኪ ኃጢአትና ማኅደርና መልጦትኺ ኢየሱስ ክርስቶስ መንጋና ናይለምንልና ነአ ወንጌለ መንግሥትን ጽድቅን ተበስር ዘፈኑ ፌካለሁ ሰማያት ቀሪባ ላሞ እመኑን ተነሱ እዚ ቃል እዚ ናይ ጎይታናን መድኃኒናን ኢየሱስ ክርስቶስ እዩ ንኽብረ መንግሥቱ ንዘለዓለመ ዓለም ክብርን ምስጋናን ንዑ ይኹን ወንጌል ዮሐንስ ምዕራፍ 3 ካብ ቁጥሪ 22 ክሳብ 28 ድሕሪዚ ኢየሱስ ምስ ደቀ መዛሙርቱ ናብ ምድሪ ይሁዳ ኸደ አቡኻ ምሳታቶም ይመላለስን የጥምቅን ነበረ ዮሐንስ ገና ናብ ቤት ማእሰርቲ ኣይኣተወን ነበረሞ ኣብ ሄኖን ኣብ ጥቓ ሳሌም ብዙሕ ማይ ስለ ዝነበረ ዮሐንስ ኣብኡ የጥምቅ ነበረ ይመፁን ይጥምቁን ከዓ ነበሩ
أمن قدك أما زامرت يوحنسن حدا أيهداون بزعبا مصراي كركر تنسئم نبي يوحنس مصيام ممهر تأمع ديردانوس مساغاز نبره نسغاون زمسكر كالو انه نسو يتمق كلو خا نابو يخيدالو بلو يوحنس كا مليس بله تاب كاب سماي انت زيتو هبوس حنتكا خوسد ايكلن ايو انا قدم ايو دا تلاكم بر كريستوس ايكونكن كم زبلكو نسغاتكم بعلغاتكم مسكرئكم ود زعمن هيزل العالم هوات اللو نعمن قال قدوس وانجيل በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አተሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉ ግዜ ኣብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። እቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ናይቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽምበሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖ ስማዕ።
أتاسب سريت حاتيات كتقبل انت دا تدل خوينكا سلمنتاي كبيت كريستيان توص سلمنتاي كي قالم انت قادنين محرز زلمن نسخا بمحتم سماوي مرعاوي كريستوس حتم كنسخا دا سلمنتاي كنت خوينكا بتجزيتي خاب هاجرنا بهاجر بلبخات تدور مبار بيت كريستيان دق ختوطا كايا بعد يما خلاص لزي ركب نسخا نزل عالم نبا من تخيتاتو ابدق ياخذ عطول كايا مرعاويا ابز موطو غزي حطيتو مرعاويا معطو تخفتلو تمغبون بعد قنا ايتوهبون مو كاوا يطعمنيو اب غزي خبكابو سغو خبلع فصم تبلع فصم مغب غيرو زسرع زرعي مرعاوي من الله ود እግዚአብሔር አብ ዓለም እዚ ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን ኣብ ግዜ መርዑ ካብኡ ክበልዑም ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉን ክቡር ደሙን ሰርዐ ኣብ ግዜ መርዑ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ ንዑ ከዓ ክሳዕ ዘለኣለም ምስጋና ይኹን آمين ناين الصحة صلوت وقويتا كل عالم زحس كاغزي أبي هراب قسل نفسنا سقانا منفسنا تفوس نسخا بأف حد ودخا بقويتانا نبلغنا مدحينا نيوس كرسوس نبنا بيتروس نسخا خوحي خابر نسخا خوحي ديان بيت كريستياني كان سينا يسيو الله فدقيتا تاقان خطوان كان نوطوانا يكلون يوم مفتح من قصة سمايات نعخ بك يا مدر أسر كيف سمايت أسرقوني يا مدر فتح خير ما سمايت فتح قوني تبال كان نسخا تبوتنا نسم بارد كلهم ببسمن بقال منفس قدس تفتحنا تازوتن هون حتى بدل نيام زخون كباي بقال باري خون فلتاتن بزي فلتاتن تبدلوا وقيتانا زما قلقل تخابطاتين اديتاتين حواتين حتين اطني خالو من تمحصنا منكم قا فتاتن نيام بدل نيام زخون كنا تحت باري خفتحني باب سلوك قدس اب ولد منفس قدس تفتحنا تازوتن هون حتى بدل نيام زخون كباي بقال باري خون تفتحي هون ومحاري على بدو حملات مفكر سبتون كاك بير أملاخنا علم حتيات تاريخنا يسبوتنا نسمى البرد كون السحم تقبلنا يجل علم يهود برهان كون أبرهان لما وقيتا كل حتيات محدو قلهم نسخال الله مفكر سبي خموك بير أملاخنا على بدو حملات عاد كازر حق محلات كاز بيزه صادقنا عين باري حتيات يسري اللين كلهم سبوتنا نسمى البرد كون كبدل كمرق من عدحنا وقيتا بين نزاربون بين نزارحون بين نحاسبون كلنا عخان تبدلنا كاحد قلنا سريلنا نحسيلنا يقرب لنا بير أملاخنا نسخال الله مفكر سبي خمو وقويتا تفتحنا الناس وطانا انقبرنا نخل زخان فتحيهم حتى أتنيان زخان كنا عنا قال خان فتحاني وقويتا نرسلي كان أباساتنا بس أبانتن يذكرون بس أباسنا أبا مكاريو ذكروا أملاخنا نبوز حمتاتين نبوح زماناتين بتلك مسلاما حل ولنا وقويتا نمرح هاقرنا محل تنفرح اسمكان مستوعال كان طبب كان ملايهم وقويتا نلي كان أباساتين يبسكوباساتين قساوسن إذا قناتنا نقص مزمرانين دناقلين منوكوساتن ردان توارن زيبلن زختاماتن تبوتنا نسنا رقوتنا تاناسن أبزا قدس بيت كريستيان قيمم زلو مسخام كلهم ذكر بابنة كرسوس نعيهم نفسي باروتكا كلهم نفسي أبنا رأي سلاسي يمان برهان ولد جبريل تسوى سلاسي تسوى مريم كدانا مريم ولا تنسى يا أبراهاتيون نفس كلهم سمع راسي إرسلان نفسهم مس أبراهام نساقن يأيكم من أنبرنا ناهم كاب كل بدل مرقمن كاب كعدد كاب حاسي خام محل مقازنا دحنا بحر دم رخصت مسكحات اللوت هاي مرات مسار ماويان كام تنبارا دحنا او قويتا سببين حيلن لبن مستوى علينا يمرون هابنا كل ساعة كاب زفتات لنا كل قبر سيطان كاب حج خصام نزل على فتي من خمن رحق برنا او قويتا فقار كان دليل كان كل ساعة فتم هابنا جمنا مس كلهم كل سنة سماء هذا من سماء هذا متحفي وتحفلنا بقيتنا يسكل صوص مسون منفت كل سن مسكانا سلطان بوزل كلام كل ساعة نزل عالم عالم آمين
እግዚአብሔር አምላክ ነበደራሽ ቅዱስ ሃይማኖት ኮይና ነታና አገልግሎትካ ዝተሰርዐት ምስጢር ቃላትካ ከነንብብን ብቕዓት ግበረና ግብረ ሓጢኣትን ርኩስ ሕሊና ከመላእቲ ታሪክ ብርሃን ጎይትነትካ ኣብርሃልና ዳታውያን ክቐርብዎ ዘይኽእሉ ዝበልዓሕዎ ሃብቲ መንፈስ ቅዱስ ሓድረልና ከመይ እኩይ ሕሊና ዘንድድን ዘጥፍእ ንሱ እዩ ንዕንቲ ልባትና ፍልጠት ሃብ ከናፍርና እውን ካብ እኩይ ነገር ሓሉ ሰላም ሃበና ጽድቂ መሃረና ልብስና ፈውሲ ሕማምና ናይ ፍጥረትና ሓኪም ንስኻ ኢኻ ነቲ ቅዱስ ምስጋና ምስጢር ብቕዓት ግበረና ኣብ ሰማያት ዘሎ ሰናይ መኣዛ ዘለዎ መስዋእቲ ብዘይነውርን ርስሓትን ምእንቲ ከነቕርበልካ ኩሉ እኩይ ሕሊና ካባና ኣርሕቕ ብብዝሒ ሳሕልኻ ንምሕረትካን ነዚ ልዕሊ ኩሉ ምስጢራት ዝኾነ ሰማያዊ ምስጢር ምእንቲ ክንፍፅም ከዓ እዛን ነብስን ስጋን እትወግእ ፍትወት ኣርሕቐልና ንኣኻ ምስ ለዋህ ሰማያዊ ኣቦኻ ምስ ማሕበይ መንፈስ ቅዱስን ምስጋናን ዕቤትን ክብርን ንዕርግ ኣለና ንዘለኣለም ዓለም ኣሜን ልዕሊ እግዚኣብሔር ኣምላኽና ንምድሓና ነዚ ዓብዪ ምስጢር እዚ ዝመራሕኸና ንሕና ትሕታት ባረትካ ኣብ ቅዱስ መሰዊእኻ ኣገልገልቲ ክንከውን ዘይብቕዓት ክነስና ፀዋዕኸና ንስኻ ኢኻ ከምኡውን መርና ነዚ ኣገልግሎት እዚ ናብ ስርዓት ቅዳሴን ናብ ፍርድኻ የውድቐና ኣብዚ ቅድሚ ዓብዪ ጎይትነትካ ነቕርበልካ መባእ ምስጋና ውዳሴን ዕብየትን ተድላን ብዘለዎ ኣብ መቕደስካ ክንፍፅም ብሓይሊ መንፈስ ቅዱስ ብቕዓት ግበረና ወውሃብ መድሃኒት ፀጋ እትልእኽ እግዚኣብሔር ነፍሲ ወከፍ ኣብ ኩሉ ብኩሉ ነትገብር ኣብ ጎይታ ኣማህና ኣብ ቅድሚኻ ቅብልቲ ከም እትኸውን ግበረልና እወህ ጎይታናን ኣምላኽና ንልመናካ ንማልደካን ኣለና ንህዝብኻ ብምኽንያት ሓጢኣቶምን ብፍላይ ድማ ብሓጢ ባርያኻ ብምኽንያት ኣባእሳይ ኣይትሕደጎም እዛ ቅድስናኻ ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብርን ምስጋናን ጽንዓትን ዝግብኦ ምስኡን ምሳኻ ማዕረም ዝኾነ ምሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን ሃሌሉያ ኣነ ስምሕረትካ ቤትካ ኣእትየ ንኣኻ ብምሕራት ኣዳራሽ መቕደስካ ክሰግድ እየ ኣብ ጎይታ ምህላእ ፈይሰለስተ መዓኻ ንብሙእ ልበይ ዝኣልካ እየ ኣብ ቅድሚ መላእኽትኻ ክዝምረልካ እየ ኣብ ኣዳራሽ መቕደስካ ድማ ክሰግድ እየ ካህናትካ ጽድቂ ይለብሱ ጻድቃንካ ከዓ ብሓጎስ ደስ ይብሎም ትምሕጻጽና ጽገኒ እሞ ንጽሕቲ ሓጥበኒ ካብ በደልካ ኣጽዕዱ ካብ እበሳይ ኣንጻሕኒ ካብ ሓጢኣት ድማ ሓጸበኒ ኣንጻሕኒ ካብ ዝተሰወረ ኣንጻሕኒ ንባሪኻ ባዕድ ኣምልኾ ኣድሕነኒ ሰማያዊ ሕብስቲ ኣብ ካዮም ደቂ ሰብ ሕብስቲ መላእኽቲ በልዑ ሓደ ወይ ብንጹሓት ጽባለኹ ጎይታ መሰዊእኻ ድማ ኣውድ ኣለኹ ድንኳንካ ዘርኩ መስዋዕቲ ሰዋእ ክፍልል በል ኩሉ ኣብ ቅድሚኻ እቶም መከራ ዝጉን ማዕደ ሰልዓኻለይ ንእሰይ ድማ ብዘይተቐባእኸዮ ጽዋእኻ ጠሚዑ ኣጽዋዕ ህይወት ቅበል ስም እግዚኣብሔርካ ጽውዕ ኣብ ቤት እግዚኣብሔር ነዊሕ ዘመን ምእንቲ ክነብር ብኩሉ ዘመን ህይወተይ ምሕረትካ ይስዓበኒ وقيت أدحن وقيت أقانع وقيت أدحن وقيت أقانع وقيت أدحن وقيت أقانع نابن نولدن منفس قدس نزل عالم عالما آمين وبركو الله هذا زين يسوع كريستوس مدانينا
በስመ አብ ወወልድ መንፈስ ቅዱስ ሓደ አምላክ መንፈስ ቅዱስ በአብ ኣብ ሰማያት ወሪድ ነዚ መስዋዕት ዘፅለላን ዝቅድሰላን ዛዕለ እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምም እያ። ሰላም እግዚአብሔር ምሳይን ምስ ኩልኩም ንምትክሉ ብፅሞናን ብፍርሃትን ቁሙን ጸልዩ። ዘገብራ ለጽድቅ ያከብር ሰንበተይ የበልበላሴ ዘገብ አበ እግዚአብሔር ፈለጠ ጎይታ ነዚ ቁርባን ዘናኻ ዘቕርቡን ምንቶም ዘምዘከርን ኩሎም ድማ ኣብ ሰማያት ዘሎ ዓፅም ሃቦም ዝበለፀ ድማ ብዛዕለ እዚኣና መኻ ዘምጣልካ ባሪኻ ዘቐበለሉ ቁርባን ኣብየ ጻድቕ መስዋዕቲ ኣቦና ኣብርሃምን ከብዳዊ መለጥካ 2 ሳንቲም ከም ዝቐበልካ ከምኡውን ብዙሕን ውሕድን ሕቡእን ግሉጽ ዝኾነ ናይ ባሮትካ እሞሆም ትቐበል ኣባይቶም ካብ ኩሉ ሰናትካ ምላኽ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም በዘው ንዘለዓለም ኣይትሕደጎም። ኦ ጎይታ ገጽካ ደለኹ ናትካ ገጽ ዘለኹ መገዝካ ካበይ ኣይትምለስ ተቆጢዕካ ድማ ካብ ባሪኻ ኣይትፈለየ ረዳ ኩነና ኣይትግደፈና ኣምላኸይን መድሓኒን ካብ መሸለላ ኣይትበለና ኣብ ሎጅዮስ ትልዮስ ኢየሱስ ክርስቶስ ወድያ እግዚኣብሔር ኣጊዮስ ማንጦስ ፓልማ መንጦን ኣላዲናን ኣምያን ክርስቶስ ኣምላኽና ዝሕብስ ዝንስርየት ሓጢኣት ዝብሃም እንትኸውን ብሓቂ ብየማንካ ዕተብ ብኢድካ ባርኽ ብሓይልካ ቅዱስ መንፈስካ ኣጽንዕ ዝሕብስ ዝንስርየት ሓጢኣት ዝብኻ ይኹን። አሜን። ካብ እግዚአብሔር ኣብ ስርየት ሓጢኣት ንምርካብ ዝቅዳሴ እዚ ዝምስጋና ዝዕብየት ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን። እግዚአብሔር ኣምላኽና ኣብ በረኻ ቅርባን ኣብየት ዝተቐበልካ ንናህ ውሽጢ መርከብ ንኤልያስ ኣምባ ቅድመ ስናዊት ኣብ ዓውደ ሪና ኢያቡሳዊት
ቤተ መቅደስ ክልተ ሳንቲም ካብ መበለት ተቀበልካ ከምኡ ንሓተ ባርያኻ መባን ቁርባንን ተቀበል ሕጂ ሓጢኣት ይኹን በዛ ዓለም እዝን ብዝመፅን ሰናይ ወጋ ፍደየሎምን ኩሉ ሰዓን ዘላለም ዓለም ኣሜን። ይመርሓኒ سهلا محرة كل عليك تبعي نبري أنا من آمين وكرسوس أملاخنا ناي بحق قويتانا أبقانا ناي قليلا مصوعخانا مرعز خيركا مزبارخ كاللوم نتمايونا وين زلوت كايو نزا أبقر ميخا زغرب وين خمو قبر حجوم باركو أنصحيون كل ساعة هيوت نفسنا انسقانا منفسنا يخون أو أول منفس قدس مسانا خون مو وين دستان حقوسن ملان سناي نقرن هيوت مدهاني تنسريت حاجات للبونا نفوسن مخر منفس قدس خون لمن كل ساعة زلالم بعد حقي تبزخون كاملاخ كاب كبر دم كانوا صوتي نتوهن تعمن برخة يخون لوز حاسك زيابير عملاقنا بروخيو كل وهير قويتانا مدحانينا يذكر سوسون بروخيو كلنا مصنع من صهن زخنا منفس كل تفراقل سوسون بروخيو كل حاسك زيابير عملاقنا بروخيو كل وهير قويتانا مدحانينا يذكر سوسون بروخيو كلنا مثلا تنزخنا براقلتس فسلوسون بريو آمين تعلم معرنا زخنا نسلوس قدوس آبن ولدن منفس قدوسن كبر مسنا نخون لمن كل ساعة العالم عالم أبوتاتين حواتين منتين من تزمسوات تنسليو أبيه أي أغانا يتوقف أغانا زخنو كتسد أرون زكرياسن مسوات غم تقبل مسوات غان قربان كان يقبل أبونا وغلطان برخي ومرتك الجابر مساخي وفزت دسبل حجاتنا نخطر نفكر واتقي يسكريسوس انتانا محرد لمن وابيك سيزلت كان ذكرني زيابير نخنا حلوا مسوات كان قرآن كان ببرقوتك أوقيتا كتدحنا النسمر مرسل خطر نسمر وقيتا نقدر نسمر وقيتا خطر النسمر طبعا بزلنا يا بهر دو نبل
كلكم رسول علينا ومنفسك كلكم ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ሰዊርናን ረዲናን ሓልዩናን ኣቕሪብናን ተቐቢልናን ተማዕቂብናን ኣጽኒዕናን ክሳብ ሳዕ እዚያውን ኣብጢሕና ይሕጅውን በዛ ቅዱስ ዕለት እዚኣ ምኩሉ ዘመን ህይወትና ብፍጹም ሰላም ክሕልወልና ኩሉ ንዝሕዝ እግዚአብሔር ኣምላኽና ንለምኖ ጎይታ እግዚአብሔር ኩሉ አቡን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለዝሰወርካና ዝረዳእኻና ኣለኻና ነባኻውን ስለ ዘቕረብካና ዝተቐበልካና ስለ ዘዕቆብካና ዘጽናዕካና ክሳብ ሳዕ እዚያውን ስለ ዘብጣሕካና ነመስግነካ ኣለና
لنا كرمنتنا روتن لمانو قال وقعت كبرنا ديون መፍቀር ሰብ ስለዚህ ንልመነካለና ከተውን ደለና ነዛ ቅዱስ ዕለዚያን ኩሉ ዘመን ህይወትና ንኣኻ ብምፍራብ ፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ግድን ዝኾነ ኩሉ ግብፂ ሰይጣንን ንኽርኽባ ሰባትን መላዓ ዘላን ጎይታ ኸባርሕ ካብ ኩሉ ህዝብኻ ወናርሕ ካብ ዙርያ ዝቅዱስ ታቦት ዝብና ዘጥዕምን ዝሓይሽን ኩሉ ነገር ኣዘልና كمننا قربيتن كل حي طلاق من رجل سلطان ذهب كنا نسخة خام مخاف كل قواد حنا بلهنا برفتنا يتتونا عدو الدخاء قويتانا نعملقنا مدحاننا يذكر الصوت من تفر سبيل الزقبرهم حرتان غريتان مسخام عقم زخنا محوي منفذ كل سن مسقانا كبر صنعات موزل لك من كل ساعة نزل عالم عالم آمين تسالنا سلام لكلكم قويتا يسكر كما بحالنا يبقالنا هو تبس قبل مسؤول ونمنا الناس نمحن من نمحن يوم نبذ حب نبذ توازن كات نبذ توازن يومنا نصحي نتصق كله توابذ وبردم كايخون نخلاتنا نمدحان نفسنا كان من نفوسك والعلم دور مزقنا سماء العالم على ما تمثال التسع على نام داوي وسك ونزوك كشيفني وسنقبتان من كابعبن ولد ولا من كل عالم على إذا أدنى وريا قبل علم يخو إن بقلن إن أي بفرها
أتهم كسمر كبير نوي قامت أنا سمع بس قد تحت أخليل دنقلنا خهبهم እግዚአብሔር ውሉድና ዋልድም ኮኑ ጻሞም ድማ ኸበል ምድርና ቅልኒ ልምና ኣሎና አሜን። ኦ ጎይታ ብትዕግስቶም ክቦም ምንቲ ዕጉሳት ሰባት ንልምና ኣሎና ብንጽህና ኮይኖም ክሕልው እግዚአብሔር ፍጹም ሃይማኖት ክቦም ምንቲ ህዝባውያንን ምእመናን ንልምና ኣሎና እግዚአብሔር ሰኒ ዕድልን ዓዳንን ምስራናይ ቃላይ ልደት ጥምቀት ክቦም ማሕተም ቅድስ ሥላሴ ኸሓትሞም ሓደሰ ኣመንቲ ንልምና ኣሎና እግዚአብሔር ኣብ ምዋሉ ብዙሕ ሰላም ክቦም ምንቲ መፍቀሪ ኣምላኽ መራሒ ሃገርና ንልምና ኣሎና ስራቱን ጥበቡን ክቦም ምንቲ መኳንንትን ሰበ ስልጣንን ንልምና ኣሎና ነብዚ ወከብ ዝጥዕሞን ዝሕሾን ድሌቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንልምና ኣሎና እግዚአብሔር መንገዲ የማን ክመርሖም ናብ ማሕደርዮም ካብ ብሰላም ክመልሶም ምንቲ ባሕርን ብየብስን ብኣየርን ዝነጉዱ ሰባት ንልምና ምንቲ ነናይ ዕለቱ ሲሳዮም ክህቦም ምንቲ ጥሙያትን ጽሙኣትን ንልምና ኣሎና ፈጺሙ ከራጋግኦም ምንቲ ሕዙናትን ጉህያትን ንልምና ኣሎና ካብ ማእሰልቶም ክፈትሖም ምንቲ እስራት ንልምና ኣሎና እናብ ሃገሮም ክመልሶም ምንቲ ምሩኻት ንልምና ኣሎና ትዕግስትን ጽኑዕ ትምህርትን ክህቦም ፍጹም ዋጋ ጻምኦም ክኽፍሎም ምንቲ ዝተሰዱ ሰባት ንልምና ኣሎና ብቕልጡፍ ፍውሶም ምሕረቱን ጸጋውን ክልእኸሎም ምንቲ ሕማትን ዱያትን ንልምና ኣሎና ዕረፍቲ ቦታ ክህቦም ምንቲ ቶም ኣብ ቅዱስ ቤተ ክርስቲያን ዝሞቱ ሰባት ንልምና ኣሎና በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምና ኣሎና ዝናም ኣብ ዘድልየ ስፍራ ኸዝኒ ምእንቲ ዝናም ንልምና ኣሎና እግዚአብሔር ንኣፍላግ ዘወሰን ዓቕሞም ክመልእ ምእንቲ ማያት ኣፍላግ ንልምና ኣሎና እግዚአብሔር ንምድሪ ዝረአን ዝዕጸድን ፍረ ኽህባ ምንቲ ፍረ ምድሪ ንኹልና ብጸሎት ንልምን መንፈስ ሰላም ክኸድነና ንልምና ኣሎና አሜን። ኦ ጎይታ ይቕር በለልና በዓር መንፈስ ቅዱስ ፈንስ ናብ ጸጉዕ ክንሓቢ ብሱ ምካሕ ኣብ መሰረት ነቢያትን ሐዋርያትን ክንነጽ ጸሎትና ሰሚዑ ክቕበል እግዚአብሔር ኣምላኽና ቀሪብና ንለምኖ Salam
ከለከሞ መላኽና ባጃብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ደስ ይበልኪ ባህ ይበልኪ በላ
እግዚአብሔር ምሳኺዩ ንጽኺ ኻበ ነጽብርኽቲኺ ረኻት ዝኸበል ብሩኽ እዩ ኃጢአትና ክሰርየልና ክርስቶስ ወድቃና ምሕረትና ምሕልና ደንሲ እግዚኦ كل ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ አብ ቅዱስ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ዘለካ ቤዝኩ ተቀጠረን በጸሎት ቅድስ እግዚአብሔር መስዋዕትኻ የምእዝ መዓዛጣን ክህነትካ ከዓ ብፅድቂ ይሓሉ ናይቶም ኣቦ እግሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ህፃን አሮን ዘካርያስን ከም ተቐበለ ይቀበለልካ ይፍቲ ኣበይ እግዚአብሔር መስዋዕትኻ የምዕዝ መዓዛጣን ክህነትካ ብጽድቂ ይሓሉ ከምቶም ናይቶም ኣቦ እግሪ ቤተ ክርስቲያን ክርስቶስ ዘለው መስዋዕት መልከ ጸደቅን ዕጣን አሮን ዘካርያስን ከም ተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸዋት ፍጹም ሙሉእ ሰማያት ወምድረ ቅዱሳት ስብሐት ይከ ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም አሜን ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሆይ ኩሎ ጊዜ ይእዜኒ ወዘልፈኒ ለዓለመ ለዓለመ ዓለም ኩሉ ንጎይታናን አምላኽናን መድሓኒትናን ኢየሱስ ወገን ድንግል ማሕደር መንፈስ ካብ ኩላዱ ዘይኣምን ዘበለ ከምቲ ካብቲ ሓድሽ ምፅኣት ዝተፈለየ ይኹን መልእኽቲ ሃዋርያ ጳውሎስ ማያን ምዕራፍ 2 ካብ 1 ክሳብ 11
ስለዚህ ምእንቲ ኸይንጠፍእ ናብቲ ዝሰማዕናዮ ኣዝና ኽነቕልብ ይግብአና እዩ። እቲ ብመላእኽቲ ዝተነግረ ቃል ክትእዘዞ ዝግባእ ሓቂ ካብ ኮነ ኩሉ በደልን ዘይምእዛዝን ከዓ ፍቓዱ ዝቕበል ካብ ኮነ ንሕና ግዳ ክንድዚ ዝዓቢ ምድሓን ሽሽ ክንብል ኮለና ከመይ ጌርና ክንመሉቕ ንኽእል? ስለዚ እቲ ብመጀመርታ ብጎይታ ዝተነግረ ድሕነት በቶም ዝሰምዕዎ ተረጋጊጽልና እዩ። ኣምላኽካ ብትእምርትን ብዘደንቕ ነገራትን በበይኑ ዝኾኑ ተኣምራትን በቲ ኸም ፍቓዱ ዝዕድሎ መንፈስ ቅዱስ ገይሩ ኣረጋጊጽልና እዩ። እታ ብዛዕባኣ እንዛረብ ዘሎና እትመጽእ ዓለምሲ ኣብ ትሕቲ መላእኽቲ ኣየግዝኣን እኳ ደኣ ኣብ ገሊኡ ንስኻ ትዝክሮስ ሰብ እንተዋይ እዩ ወይስ ንስኻ እተኣልዮስ ሰብ እንታይ እዩ? ካብ መላእኽቲ ንቑርብ ጊዜ ኣትሓትካዮ ኣኽሊል ክብርን ግርማን ደፋእካሉ ኩሉ እውን ኣብ ትሕቲ ኣእጋሩ ኣግዛእካዮ ኩሉ መስኪሩ ኣሎ ንኩሉ ከግዝኦ ኩሉ ንዕኡ ዘየግዝኦ ሓንቲ እኳ ኣይሓደገን ግናኸ ኩሉ ከም ዝግዝኦ ኣይንርእዮን ኣሎና። እቲ ካብ መላእኽቲ ንቑርብ ጊዜ ሕቲሉ ዝነበረ ኢየሱስ ግና ብምኽንያት ሞቱ ሕጂ ኣኽሊልን ክብርን ግርማን ደፊኡ ንሪኦ ኣለና። እዚ ኸዓ ንሱ ብጸጋ ኣምላኽ ኣብ ክንዲ ኩሉ ሰብ ስለ ዝሞተ እዩ። እቲ ኩሉ ምእንትኡ ኩሉ እውን ብኡኡ ዝተፈጥረ ንብዙሓት ውሉድ ናብ ክብሪ ምእንቲ ኸእትዎም ነቲ ናይ ድሕነቶም መራሒ ብስቓይ ፍጹም ክገብሮ ተገብኦ። እቲ ዝቕድስን እቶም ዝቕደሱን ካብ ሓደ መበቆል እዮም። በዚ ምኽንያት እዚ ኸዓ ስምካ ነሕዋተይ ክነግሮም እየ ኣብ ማእኸል ማሕበር እውን ምስጋናኻ ዝምር እየ። በረኸትናይ ኣብ ጸጋ ናይ ወልድ ሃብቲ መንፈስ ቅዱስ ኣብ ርእሲ ሃዋርያት ኣብ ጽርሐ ጽዮን ቅድስ ከም ዝወረደ ኣብ ልዕለይን ኣብ ርእሲ ኩላትኩምን ድርብን ኮይኑ ይውረድ። ሐዋርያ ጳውሎስ ሰናየ መልእክት ዘነሳይከ አክሊለ ሰአል ወጸሪበ እንዲያነ ያድህን ነፍሳቲነ በበዛሳሂሉ ወምህረቱ ወተስሙ ተንሥኡ ለጸሎት እግዚኦ ተሳሃለነ ምስለ መንፈስከ ንጽሕት ወውክብት ህሪት ወስምር ክብርት ወልዕልት መልእክተ መንፈስ ቅዱስ ዘተፈነወት ማፌ ዮሐንስ ሐዋርያ ጸሎቱ ወበረከቱ ያሃሉ ምስለ ኩልነ ህዝበ ክርስቲያን ወያዕርፍ ነፍሰ አቡነ አርአያ ሥላሴ የማነ ብርሃን ወልደ ገብርኤል ተስፋ ሥላሴ ተስፋ ማርያም ኪዳነ ማርያም ወለተ ትንሣኤ አብርሃ ጽዮን ለዓለመ ዓለም። መልእኽቲ ሐዋርያ ዮሐንስ ዳመይቲ ምዕራፍ 5 ካብ 1 ክሳብ 10 ንኢየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ ዝተወልደ እዩ። ንወላዲ ዘፍቅሮ ኩሉ ከዓ ነቲ ካብኡ እተወልደ እውን የፍቅሮ። ንኣምላኽ ምስ እነፍቅሮ ትእዛዛቱ እውን ምስ እንሕሉ ነቶም ውሉድ ኣምላኽ ከም ነፍቅሮም በዚ ኢና ንፈልጥ።
فقرينا أملاك كأ تأزازاتو خنحلي أمو تأزازاتون أي كبدني كاب أملاك زتولد زبل خلو نعلم سعره أنا علم إن سعر الله سعرتك نسا أمنتنا نعلم زي سعره التي نيسوس نسو ود أملاك مخانو زأمنون دزي كوينوس من إيو كتب ماين بدمن زمزة إزيو مالت يسوس كريستوس بماين بدمن نمبر بماي تراي أيكونن زمزة اتمنفسون حقي مو اتمنفس يزمسكر زلو كم زمسكر منفس ماين دمن سلستيوم كا أديو اتبزعبا ودو زمسكرو مسكر ازي اتمسكر أملاخي مو مسكر سب النقبل انتوخي الناس مسكر أملاخ كابو يبلسي ود أملاخ زأمن اتمسكر أوشتو ألوو أنا أملاخ زي أمن نت أملاخ بزعبا ودو زمسكرو مسكر سلزي أمنو نعو حساو غيرو والو أملاخ نايزل علم هيوت كم زهابنا اتمسكر ازي امو زهي وزيا ابودو الله اتود زلو هيوت اللاتو اتود املاخ زي بلو هيوت يبلون حواتي علمن فتوتان حلفتي امو علمن نتاب علمن زلو اي تفكرو سلو زبور لاويك ماي برن سؤال سلو سلام لكلك مسرت حقي خابز قانون صانا وريات ترغب الزنا قبر حوارياتي برختهم رديئتهم من مسكولنا حزب كريستيان خوين مثل تاتا أكبرتيكو أيماتيك أرأي سلاسي إيمان برهان ولد قبريل تسفى سلاسي تسفى مريم شدان مريم لتتنسى أبرهاتيان كم سماعتات إرسال عالم عالم حواريات كاف عسرته كاب قطر ثلاثة كتاب ثلاثة تشعتن قرنا لي وسدما بربعة معالتي بتاسعة ساعات أبيتي بين اسأل نبركو نوخا زبره خدان اتخذنا سبعي أب قدمي دوب لما قرنا لي وس ولد كاتا سمعو مصوات كادما بقدم أملاخ تذكر يمو ناب إيبئي لإخكانة بيطرز بهال سمعن صوعيو السو أب جم بحري أبيت سمعن فحق أربات قاشا خوينو سفير الله السو مسمت أيخ نقرك أيبالني عب أبو نابا خال أكو نسغاد ما بممس آخات صبق قبركا أجيخ آخاب قويتا التعزز كاي يزبلم انت غنسمعسي ولاتنا أب كرم أملاخ أبزي إنينا بولو عب يتروس أفو خفيتو بله أب كل حزبين أملاك زفرهن فنعنا زقبرن تلو أب قبل ينبر أب أملاك أدلو كم زيلبو بحقي أستبهالكم تنابدك إسرائيل يسوس كريستوس نسغا ويتا كل سلام إن أب السرم التلأخ قال تدحري إتا يوهنس زسبخات امكات كاب قليلا جميرو ناب كلا يهودا زبس حقال مالت بزعبا يسوس بعل نازريت أملاخ بمنفس قدسن بحيلن خمز قبعو أملاخ مسؤو خمز نبره خمز خونه النازره صبوك خمز قبرنتهم سيطان تسعرهم كلهم كا خمز حوية من السغاتكم تفلتيخهم نتي أب هاجر أيهودن أب يروساليمن تقبر كله نحناون مسكرنا نعو أب عنصيتي
ተቂሎም ቀተልዎ ናይ እግዚኣብሔር ቃል መልአ ዓበየ ተላዕለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ጎይታና ኢየሱስ ክርስቶስ ከዓ ዝኣምኑ በዝሑ ቅዱስ እግዚአብሔር አምላኽና መስዋዕት አቦና አብርሃም ዘተቀበልካ ኣብ ኪንዳ ይስሐቅ ወዲ በጃኹም በጋዕድኻ ዳሊኻ ዘውረድካሉ ጎይታ ከምኡ መስዋዕታ ነዚ መዓዛዕታን ዝን ተቐበላ ኣብ ክንዱ ድማ ብዙሕ ሳህለኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩጫን ሓጢኣት ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንፅህናኻ ናይ ምስገናኻ ንፅሃን ክንከውን ኣገልገልቲ ክንከውን ዝበቕዓና ግበረና ብኩሉ ዘመን ሂወትና ብሓቂ ብንፅህና ኮይና ብደስታን ብሓጎስን ከነገልግል ኣብቅዓና ንስኡ ለጸሎት እግዚኦ ተሳለነ ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ብእግዚአብሔር ድማ ቅንዕቲ ዝኾነት ጸልዩ ድሕነትን ልምላርኪ ክብሪ ተመላኺ ቅድስቲ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ያትና ሓድገልና ጸሎትና ናብ ላዕልና ፍቅሪ ወድኻ ዓርግልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ሓድገልና ቤታና ለምንልና ድንግል ማርያም ቅድስት ንጽሕቲ ወላዲተ ኣምላክ ደስ ይበልኪ حق من دلك سبت لمن حاجاتنا حركلنا نقول سود غلا من لنا حق نقص زخنكي ونتدرن قل داسي بالك وناي بحرينا تنكحت زخنكي داسي بالك وانا مان يلا من احنا زول كلنا داسي بالك أفكر مقيتانا يس كل ناي بحق متعرق زخنكم حدث غير حاجاتنا كلنا خزنا سويتو كذي باركو سويتو كذيتا أدموز يسوس كرزاس لونسكتات ونكبت بعضاتي وكما إسرائيل نعطونا مهرات ولبنا لداوود وطلب لسلامنا وكنا قبل سامي اسمه وذلك بنكسه Abu Ana Mesih Maria
እርገባ ደብተ ኦን ካህን ቅዱስ ድንግል ማርያም ተወልደ ኦ ጎይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ያዘመው አብያተ ምስለ ኩልክሙ ሰብሖ ለአምላክ ህልና ልብክሙ
በሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሱ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ካብ መዕንቀፍ ጠልማ ዘውጣኻና ዘይርከብ ብርሃን ካብ ፀግኻና ነቶም ባእኻ ንኣመን ካብ ማሰር ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮት ዘይረቕ ምስኣቶም ዝነብር ነታ ብምብርሃን ብምልዓል ልትልሙነ ነብ ዘይጥነን ቅድሚ ሓሳብ ኩሉ ዝፈለጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈልጥ ብፍቓድ ይበና ብዘይ ምጥርጣር ክባኸልና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዚርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስማዓና ናኻ መስግንና ንባርኽና ኣለና ካኻ ድማ ክንፀንዕ ብእምነት ዘይቋረፅ ቃል ሃበና ኦ ጎይታ ንዓኻ ነመስግና ኣለና ሳልሳይ ጊዜ ናባኻ ነቕርብ ኣለና ዘይኮናትካ እምነት ኣብካ ማሰር ዝሞት ክንስዕር ከበርካና ኣብ ሰብ መራሕቲ ኩነቶም ባኻ ዝኣምኑ ቁን ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጠላይ መንፈስ ንረግስ ሃብ ፈተልማ ምሳብ ብኸበር ገበርካልና ማእኸልና ኮንካ ድማ ዓበርካና ወጎይታ ነቶም ዝልመናኻ ሰማዓዮም ወጎይታ ዘምንምለካ እውን ኣይንከሰስ ኣብ ግዜ ክስሳብ ልዕሊ ፀላኢና ዳዕወት ሃበና ካብ ምትላል ፀላእ ክንሕሎ ዘይቋርፅ ፀሎት ሃበና ወዘላለማዊ ንጉስ ስማዓኒ መበለታ ፀናንዕ ነዚ ከተማ ትቀበል ብሓትያት ንረኸስ መለትካ እንትህን ዓያሻ ለምን ጥፋት ምለስ ቤት ማእሰርትን ዘለውና ድሕነ ጎይታና ኣምላኽናን ብሩኽ መንግስትናትካ የመን ኩልና ዘቆኽነና ወለኮለነ ኮንፀወነ እስመለከ እግዚኦ አምላክነ መንግስት ብሎ ወመላእክት ማርያም ወላዲቱ መሐራም ጎይታ ንሕኻ መከራ እህታ ተመመታ ናራያ ስላሴ የማን የተስፋ ማርያም ኪዳነ ማርያም አሲሮም ዘለው ፍትሐል يمطم حميمهم ዘለው ኢድካ መራሕትን መመሓደር ወልኦም
ሰማይ ማምር የሆነ ዕለትን ኪራና ለማህበን ፈታን ሐደቅና ወኳድ ሐነና አንበረ ፈተና ይተቱና ምን ኃይል ዘላል ናትካይ ማሜን ወዴና ቅድስት ማርያም ድንግል ስጋውን ድንግል ያ ጎይታ ሰራዊት ሰላም ለክ ተሰፈ ተብረክ ረማህፀን ቆም ለዘጸግ እግዚአብሔር ምሳ ወፈሰይቲ ደስ ይበልኪ ኃጢአትና ነሐር ፍትወት ኢየሱስ እንታና እንልና ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር መሳኺዩ ናብ ፍቅር ወድኺ ጸሊም ናብን ወልድን መንፈስ ቅዱስን ንግባለ መንቁጣን ዘላ ሰላም ለኩል ጎይታ እግዚአብሔር ኢየሱስ ክርስቶስ አምላኽና ንቁሳን ደቀ መዛሙርትኻ ንጽሕና ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሉ ብዙሓት ነቢያትን ጻድቃን እንደለዩ ግናኻ ይርአዩ ነዚ ንስኻትኩም ሰምዑ ዘለኹም ክሰምዑ እንደለዩ ግናኻ ይሰምዑ እናታትኩም ግና ዝርያ ዘለዋ ዓይንትኹም ንሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕ ሰርሕን ብጸሎት ብቑዓት ግበረና ጎይታ ካባኻ ንደልዮ ክንረክብ ኣብ ንጽልየሉን ንምለሉን ግዜ ክንዝክሮም ዘኩርና ንዝበሉና ዘክር እግዚአብሔር ኣምላኽና ብሞት ዝቐደመና ኣዕርፎም ዝሓሞም ብቕፅፊ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንሰይ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ንቐርብ ኣለና ንዘለኣለመ ዓለም ኣሜን
በጽዮን እስመ መምህረ ይሁ ረገዘ ወሐውር ማይል ውስተ ኃይል ወያስተሪ አምላከ አማልክት በጽዮን እስመ መምህረ በረከተ ወያውር ኃይል ውስተ ኃይል ወያስተሪ አምላከ አማልክት በጽዮን እስመ በረከተ ወያውር ኃይል ውስተ ኃይል ወያስተሪ አምላከ አማልክት በጽዮን ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባረኸናን ይቀድሰናን ኣብ ቅዱስ ቤተ ክርስቲያን ምእታውና ኩሉ ሰዓ ብምፍርሃ መመቅጥቃጥን መዘገልግልዎ በብግዚእን በብሰዓትን መዘመስግንዎ መላእኽቲ ሕብረት ዘለዎ ይግበረልና ለሞን ኩሉ ሰዓ ንዘለዓለመ ዓለም ኣሜን። እግዚአብሔር አምላኽና መድሓኒና መፍቀር ሰብ ቅዱሳን ደቀ መዛሙርትኻን ኣገልገልትኻ ንጹሓን ሃዋርያትኻን ክሳዕ ወሰን ዓለም ሰደድካዮም ንስኻ ኢኻ ናይ መንግስትኻ ወንጌል ክመሩን ክሰብኩን ኣብ ውሽጢ ዝብኻለኩ ዘሎ ኩሉ ደውዮን ኩሉ ሕማምን ካሕውይን ካብ ዓለም ኣቐዲሙ ዝነበረ ዕቡቕ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቃዓና ግበረና ከም ሰማዕና ክንሰርሕ ጥራይ እምበር ክንሰርሕ እምበር ክንሰምዕ ጥራይ ይኹን ኣብ ክንዲ 1 30 60 ሚእቲ ሰናይ ፍራፍ ሂወት ንኽፈሪ ባረኸና ናይ ህዝብኻ በዛ ክትሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልዲ ዋሕድ ኢየሱስ ክርስቶስ እውን ብሩኽ እዩ ጰራቅሊጦስ መንፈስ ቅዱስ እውን ብሩኽ እዩ አጽምዑ ኢየሱስ እግዚአብሔር ምስለ ኩልክሙ
ዮሐንስ ቃለ ወልደ እግዚአብሔር ደግፍ ዲካ تعرف كم محرت كامبر كم انا ام كامبر ada sasa kamisen kabiram ada mas atro kan azqor alamna أتن قبلنا تاتا أكبرتك أسلاسية أريان واتين تاتا إرت እነሆ ወንጌል መንግሥተ ሰማያት ሰማያት ቀሪባል መኑን ተነስሑ እዚ ቃል ናይ ጎይታና መድኃኒናን ኢየሱስ ክርስቶስ እዩ። ንክብሪ መንግስቱ ክብሪ ምስጋና ንግባሎምን ኩሉ ሰዓት ንዘለዓለመ ዓለም አሜን። ወንጌል ዮሐንስ ምዕራፍ 2 ካብ ፍቅዲ 1 ኣብ 12 ኣብታ ሳልሰይቲ መዓልቲ ከዓ ኣብ ቃና ናይ ገሊላ መርዓ ኮነ። ሓደ ኣደ ኢየሱስ እውን ኣብኡ ነበረት። ኢየሱስ ምስ ደቀ መዛሙርቱ ድማ ናብቲ መርዓ ተዓደመ። ወይኒ ምስ ተወድአ ኣደ ኢየሱስ ወይኒ እምበር የብሎምን በለቶ። ኢየሱስ ድማ ኣቲ ሰበይቲ ምሳኺ እንታይ ኣሎኒ ግዜ ገና ኣይበፅሐን በላ። ኣዲኡ ከዓ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ኣብኡ ከም ስርዓት ምፅራይ ኣይሁድ 6 ኣጋንእ እምኒ ተቐሚጡ ተተኺሉ ነበረ። እቲ ኣጋንእ ከክልተ ወይ ሰለስተ ዝንግሪር ዘግብእ እዩ። ኢየሱስ ነዚ ኣጋንእ ማይ ምልእዎ በሎም። ኣፍ ንኣፍ ከዓ መልእዎ። ሽዑ ሕጂ ቅድሕዎ እሞ ነቦዳስ ወሲድ ውሰድሉ በሎም። ንሳቶም ከዓ ወሰዱ። እቲ ኣቦዳስ ግና ነቲ ንወይኒ እተለወጠ ማይ ምስ ጣዕሞ ከመይ ምዃኑ ኣይፈለጠን። እቶም ማይ ዝመልኡ ተዓጠቕቲ ግና ይፈልጡ ነበሩ። እቲ ኣቦዳስ ነቲ መርዓዊ ፀዊዑ
ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ከዓ እቲ ሕምቕ ዝበለ ደኣ ይቕርብ ንስኻ ግና ነቲ ጽቡቕ ወይኒ ክሳዕ ሕጂ ኣጽናሕኻዮ በሎ። ኢየሱስ ነዚ መጀመርታ ተኣምራት እዚ ኣብ ቃና ናይ ገሊላ ገበሮ ክብረቱ ከዓ ገለጸ። ደቀ መዛሙርቱ እውን ብኡ ኣመኑ። ብወዲ ዝኣምን ናይ ዘለኣለም ህይወት ኣላቶ። ቃለ ክርስቲያን ዘይተጠመቁ እንቲ ውፁ እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጊዕ ናብኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍረ ቁርባን ናብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምን ኣለና። ብምሕረትካ እምበር ብጽድቅና ንምካሕ ኣይኮናን። ነዛ ባሕርና ዝፈተኻዮ መፍቀር ሰብ ደጊምና ካብ ርህራሄኻ ንልምን እንደልን ኣለና። ንኣና ድምድሓን ዝገበርካዮ ዝምስጢር ዝጽጉን ደሙን ንኣና ንኣገልገልትኻን ንኹሉ ህዝብኻ ንመፈራረዲ ከይኮነና ንምድሓና ንመደምሰስ በደልና ብምዝህላልነት ሰራሕናዮ መስተስረይ ተዳለወ ይኹን። ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብሪ ምስጋናን ይኹን ሎሚ ኩሉ ሰዓት ንዘለኣለም ዓለም። እግዚኦ ሰላም ለኩልክሙ ምስለ መንፈስከ ሕጂኻ ኩሉ ንዝሓዘ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርራይኻን ልምንደልን ኣለና። ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ልዮ ሰላም ቤተ ክርስቲያን አቲ ቅድስት እንደ ሐዋርያት
ሰልዮ ተርሰሊካ ሰሊቃ ሃገር አባይ ስራ አበዊነ ብፁዕ ጳጳስ አባ ወኩሎም ኤጲስቆጶሳት ቀሳውስት ብፁዓን ምስለ መንፈስከ ጅፋ ኩሉ ንዝሓዘ እግዚአብሔር አቦ ጎይታናን መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ረዳይኻን ልምን እንደልና ኣለና ኦ ጎይታ ንማሕበርና ዘክርሞ ባርኮ ሰልዮ ጌታ ብዘይ መቆራፅን ብዘይ ምክልኻልን ቅድስትን ንእትን ጻድካ ክገብሩናትካ ክኾኑን ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ንባሮትካ ኸባና እንዳሓር ዝመፅእ ንዘለኣለም ሰናይ መዋዕል ሃብ ኦ ጎይታ ተንስእ እሞ ጠላእትኻ ይበተኑ ቅዱስን ብርኹን ስምካ ዝፀልኡ ካብ ቅድሚ ቀፅካ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ ብበረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑዎም በልኩል በጥበበ እግዚአብሔር ሃይማኖት ነአምን በአሐዱ አምላክ እግዚአብሔር አብ ኀበ ኩሉ ገባርየ ያስተርኢ ያስተርኢ أنت قد
አዲ ቅድስት ቤተ ክርስቲያን እንተ ላዕለ ኩሉ ጉባኤ ዘሐዋርያት ወነአምን በአሐቲ ጥምቀት ለስርየተ ኃጢአት እፎ ትንሣኤ ሙታን ወሕይወተ ዘይመጽእ ለዓለመ ብፁዕ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቅረብ። ንሰይጣንን ንሰራዊትን ብዝተላለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋዊ ርስሓት ከም ዘንጣኹ ከምኡ ድማ ካብ ናይ ኩልኩም ሓጢኣት ንጹሕ ደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ። ወጎይታይን አምላኸይን ገባር ስርዓትን ወሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሐቀለይ ፍቅርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን ኣገልገልትኻ ክፅምበርውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እሞ ንዓኻ ከመስግኑ ንኩሉ ስኻ ሓደ ዝገበርካዮም ንስኻ ኢኻ። ለኩል ከሞ መንፈስከ ዘላለም ዘላኮ ለሰብ እንበሎ ሙስና ዘላለም ዓብይ እግዚአብሔር ንሰብ ዘይጥፋት ዝፈጠርካዮ ቀደም ብቕና ሰይጣን ናብ ዓለም ዝኣተወ ሞት ብምምፃእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋኻ ካብ ሰማያት ዝተረኽበ ሰላምካ ንኩላ ምድሪ መልኣኻያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቅርን ሰላምን ይኹን እናበሉ በኣ ዘመስግኑኻ ለእግዚአብሔር በሰማያት ወሰላም በምድር ስምረቱ ለሰብ ጎይታ ብልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብደናን አንጽሃና ካብ ኩሉ ቂምን ቅንዓትን
ካብ ኩሉ ሕሱም ምግባርን ሞት ካብ እተመፀ መዘካረ ከይወና አንጽሐና ንኹልና እውን ብመንፈሳዊ መሳዓም ንሕድና ክንሰዓም ድልዋት ግበረና ጸልዩ በእንተ ሰላም ብጽምት ወበይናቲክሙ በአምሃ ቅድሳን ክርስቶስ አምላክነ ረስየነ ለለዋን ገመና በበይናቲነ በአምሃ ቅድሳት ይቅር በሉልና ይቅር ይቅር እናተባሃልኩም መስገዶ ኣብትኹም ሰላምታ ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኑ መንፈስ ቅዱስን ክብርን ስልጣንን ብኡ ዘለካ ለመን ኩሉ ሰዓን ንዘላለም ዓለም አሜን። ቅዱስ ኢየሱስ ክርስቶስ ዝደረሰው ናይ ቁርባን ምስጋና ጸሎቱን በረኸቱን ምስ ርእሰ ሊቃነ ጳጳሳትና አባ አንጦንዮስ ምስ ጳጳስና አባ መቃርዮስ ኩልና ህዝበ ክርስቲያን ይኹን ሃገርና ኤርትራ መረድኤት ንዘላለም ይሓልወልና ምስለ ነብሳታ ግብርቲዮ ዋይማትዮ አቡነ አርአያ ሥላሴ የማነ ብርሃን ወልደ ገብርኤል ተስፋ ሥላሴ ተስፋ ማርያም ኪዳነ ማርያም ወለተ ትንሣኤ አብርሃ ጽዮን ለዓለም ዓለም አሜን። እግዚአብሔር ምስለ ኩልክሙ መንፈስክ ክትዎ ለአምላክነ አልባብክሙ እግዚአብሔር አምላክነ ድማ ይቀደም ሰማይ ሰማይ ምድሪ እንጀራና ለማለት በደልና በደለን ሐደገና ባድህና መረፈተና ይጀቶን መንግስትን ኃይልን ክብርን ዘላለም ናትካይሙ አሜን። ወደና ወድንግል ማርያም ናግን ገብርኤል መላስላም በሰላም ለቅሎ ናኸደንግልህ ናኸደንግልህ እግዚአብሔር ቤተ ሰራዊት ሰላም ለቅሎ خوانا سبرت خير فرما تنكرهي ومن تتقى غير مسخي وتي دسي بلغي كنا هرغنا نفتوت هي كل شيء سندانا محل من الامين قدم عالم واسكن عالم الله እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለምን ክሳዕ ዘለዓለምን ምስለስነቱ እግዚአብሔር መለኮቱ እግዚአብሔር መንግስቱ ሎ መንግስቱ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ
እግዚአብሔር ኣብ መንግስት ኣሎ ሰማያት ከይተረበገጽ ምድሪ ከይተረኣይ ሓመልማላት ከይበቐሉ እግዚአብሔር ኣብ መንግስት ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግስት ኣሎ ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓይዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስት ኣሎ ንኣዳም በራእዩን በምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግስት ኣሎ ስብሐት ለአብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አነ ጳጳ ወብፁዕ ጳጳስ ዘአኩቶ ከበጸሎቶ ፋኖስ ቀዳሜት ዘካርያስ ካህን ወዮሐንስ መጥምቅ በእንተ ኩሎሙ ቅዱሳን ወሰማዕት ዕረፉ በሃይማኖት أمكان أغنى ለሊቃነ ጳጳሳት ኤጲስቆጶሳት ወዲያቆናት ሰማይ ይስማዕ ምድሩን ጽንት በል መሰረታት ሕንዞን ይደንግጹ ተቀመጥኩም ተንስኡ ፍቃድ አቡ ወረደ ማርያም ታንገደ ብንጹህ ድንግልና እግዚአብሔር ተወልደ ናብ ምብራቅ ተመልከቱ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቀበለ ካብ ኣጥባት አድዩ መግቢ እናደለ ከም ህፃናት በኸየ
بجهاد زملالس كم سب ترأي ببنش تعبي أب 30 عمت يا بيردانوس تتمك كم سب كين صوم كصوم ما برخ حدر بديابلوس تفتن بحيل ملكوت نجزات سلمان سعره قدوس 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 እግዚአብሔር سبعوت بتملؤ سماوات سبعاتك እግዚአብሔር በሰለስትነቱ ቅዱስ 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 ክነሱ ከም ግዝኡ ትሕትኑ አርአየ ተዘክርን እቲ ንሰብ ዝፈጠረን ኣዳም በረኣ ካብ ርዑት ሓጢኣት ምንትናጣቐ ውፅእ ኣእዳው ንመከራ መስቀል ዘርግሐ በታ ንዑ ዝሓዙላ በታ ለይቲ እቲኣ ነውሪ ብዘይብለንን ቅዱሳትን ብፅዓትን ኣእዳው ሕብስቲ ሒዙ ኣልዓለን ኣመን ኣመን ንሰማይና ባኻና ወቡኡ ጠመተ ኣመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱ ንፅሓን ሃዋርያቱን ሃቦም እዚ ሕብስቲ እዚ ሕድገት ሓጢኣት ምንተኻትኩም ዝቁረስ ስጋ እዩ እንክብልዑ በሎም ማይን ወይንን ሓዊሱኻ ኣመስገነ ባርኸ ነቶም ናቱ ቅዱሳን ደቀ መዛሙርቱ ንፅሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት መንተኻትኩም ዝፈስስ እዩ ኢሉ ሃቦም ኣሜን ኣሜን አይሁድ ሓዝዎ ነቲ ሰራዊት መላእኽቲ መብርሃን መመልዓድን ዝቆምሉ ንዕዋ መጋባያ ቆምዎ ዕንፀይቲ ሰቐልዎ መስማር ሸንከርዎ ርእሱ በትሪ ወቕዕዎ ጎኒ ብኺናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማያን ትዕዞ ስተዮም ንፅምዎ ሓሞትን ከርበን ዝተሓወሰ ኣስተይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን መቦታትና ዘተስፎም ንሙታት ከተንስኦም ሞተ ሞተ
بابعن مسكال أوردوا بوفتا جنزوا بحدش مقابر كبروا أبصال زيت معلت كاموتا تفلي تنسين أبتدك مزامر زاكي بملوز اللواتوي أبصال هاتيون كاتر أيوم 4 معالت نسما يبدأ عرقل قزينا يبتصفات الطبي إلى أزوزهم أب 5 معالت منفس قدس كما هلال تحاوزي تدل لما كل هاجرات قنقاتات من تزاربون أبز حبس تزن أبز طوازنون كما تاتهم يتقدس منفس كاسدت أي قويتانان مدحانينان يسوع كريستوس قاند من كقبرو نزل عالم بعلها سقاي زبلع دمي ونزسته مساي كنبر يو أنا ونمسو كنبر يلك 5 تزارب كان يوم عرن يوم عقن فكل دبنا قول እግዚአብሔር ህብረተ መንፈስ ቅዱስና ከመይፀ ህልወ ንኩሉ ህዝብኻ ንዘለዓለም ምን ህይወትን ካብ ርስሓት ሓጢኣትን ምንፃህ ክኾኖም ሓደ ጌርካ ሃቦም አብነ ይበር በዚያከ መንፈስ ቅዱስ አብነ ይበር በዚያከ وفوزنا بزنت برسفارا بزنت برسفارا كما بكنا يا በስመ እግዚአብሔር ወይትባረክ ስመ ስብሐቲሁ ليكون بروكا
አይቴ ብሔራ ለጥበብ ባይቴ ማሂደራ አይቴ ደወላ ወባይቴ ተረክበ አሰረፎኖታ ንጥበብ ሃገር አበዩ ምሕደር አኸበዩ ወሰና ኸበዩ አሰር መገዳ ኸበይ ተረኽበ ባሕሪ ተሳጊሩ ብቀይሕ ወርቂ መንተሻየጣ ልዕሊ ደመና ደይቡ ዘውረዳ ኸመን እዩ ዋተ ሰብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋብ ሰማይ እውን ተሓበት ንዓ ዘጥርዩ ምስ እግዚኣብሔር ተዓራረኹ ንዓ ዝጠልኡ ካብ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን እናተነፃፀረት ካንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሕደስ በብትውልድ እውን ናብ ነብሲ ፃድቃን ትመሓላለፍ ንሳ ካብ ክቡር ዕንቂ ትበልቕ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን ናታ እዩ ፅንዓትን ኣእምሮን እውን ናታ እዩ ነገሳት በኣ ይነግሱ ሓያላት እውን በኣ ፅድቂ ይፅሕፉ ዓበይቲ በኣ ይኸብሩ መኳንንትኻ በኣርስቲ መንግስተ ሰማያት ይወርሱ ንዘፍቅርዋ ተፈቅር ንዝሕልውዋ ትሕሉ ንዓ ዝደልዩኻ ሞጎስ ይረኽቡ መገድፅ ሓቂ ትኸይድ ኣብ ሓቀኛ ሰብ ተሓድር ንዘፍቅርዋ ጥሬት ምእንቲ ክትቦምን ንመዛግብቶም ተድላ ክትመልእን በኣሰር ፅድቂ ትመላለስ እቲ ንኩሉ ዝፈልጥ ንሱ ይፈልጣ እቲ ንኩሉ ዝምርምር ንሱ መገዳ ኣቕምዐ ንሱ ንያዕቆብ ፈታዊ እዩ ንእስራኤል ቅዱሱን ሃቦ ብድሕሪ እዚ ኣብ ምድሪ ተራእየት ከም ሰብ እውን ተመላለሰት እንሆ ንገዛእ ርእሳ ቤት ሃነፀት 7 ዓንውዳኻ ኣቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማኣዳ እውን ኣሰናደት ኣገልገልታ ብነዊሕ ስብከት ፍልጠት ዘይብሉ ናባይ የልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ሕብስተ ይብልዑ ወይነይ እውን ስተዩ ድንቁርና ሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓት ስጉእ ዝተበጀወና ብምፍሳስ ደሙ ዝተሻየጠናን ንዘለኣለም ንመንግስቱ ዝሓረየና ንመድሓኒና እዩ ጥበብ ሰብ መድሓኒነ ውእቱ ዘቤዘወነ በጥብሓሰቀሁ ወተሳየጠነ በንስሓተ ደሙ ወሃረየነ ለመንግስቱ ለዓለመ ዓለም አቡነ ዘበሰማያት ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ
ናይ ብርሃናት እግዚአብሔር ናይ ስልጣናት እግዚአብሔር ጎይታ ሊቃነ መላእክት እግዚአብሔር ብሞት አሲራ ንዝነበረት ነብሲ ፈታሕኻ ኣብ ጸልማት ተቆሪና ንዝነበረት ከዓ ብመከራ መስቀል ሓደ ወድኻ አብርሃኻ ሕማማትና ዝፈታሕካልና ዝከብደና ኩሉ ዘርሓቅካልና ኩሉ ማእሰር ሓጢአትና ዝተበተኸልና ናይ ብስራትና መከራ ናይ ስብራትና መከራ ወሲድካ ድማ ዘሕወኻና ንስኻ ኢኻ ኦ ጎይታ ካብ ጥፍኣት ናብ ዘይጠፍእ መገዲ ቦታ ህይወት ዝመለስካና ንስኻ ኢኻ ኦ ኩሉ ዝሓዝካ ጎይታናን ኣምላኽናን ኣቦን ጎይታናን መድሓኒናን ኢየሱስ ክርስቶስ መጋረጁ ብርሃን ቅድሚ ገጹን ሓዊ ዝኾነ መንበር ክብሩ ዘይትርጎም ንቅዱሳን ዘዳለዎ መዕረፍ እውን ዘይንገር እዩ ልብሱ ድማ መዛግብቲ ብርሃን እዩ ንቅዱሳን መላእክቲ ትሕልዎም ኩሉ ብምርኣይ ዝርዕዱልካን ዝውድሱኻን ንእምባታት ዘምክኾም ስሙኽ ክንገር ከሎ መዓምቋት ዝስንጠቕ ድማ ንስኻ ኢኻ ንሰማይ ብኢድካ ኣኪብካ ኸደንካ ምድርን ቀላያትን ሓቢሮም ዝርዕዱልካ ብኡ ኩሎም ሰራዊት ጸላኢ ዝጭነቁ ዲያብሎስ ወደቐ ኣራዊት ተረግፀ ከይሱውን ጠፍአ በኣኻ ዝኣምኑ ኣሕዛብ ብኦ በርሁ በኣኻ ዝጸንዑኻ ጎይታ ህይወት በኣኻ ተረእየ ተስፋኻ ጸንዐ ወንጌል እውን ተሰብከ ብኡ ጥፍኣት ማሰነ ዘይጠፍእ ጸንዐ ኦ ጎይታ ኩሉ እትሕዝ ኣምላኽና ካብዚ መሕወይ ሕብስቲ እዚ ስጋ ወድኻ ክንቅበል ኣብቅዓና ካብዚ ጽዋዕ ነባቢ ደም ወድኻ እውን ክንሰቲ ድልዋት ግበረና ምስኡንስ መንፈስ ቅዱስን ክብርን ስልጣንን ብኡ ዘለካ ሎምን ኩሉ ሰዕ ንዘለዓለመ ዓለም ኣሜን። አምላኪነ ወቁብከ
بقع مصابو خنحقوز بعينتنا نرأيو بداونا ونطبحيو سقوم زحبس زحادة يخون دمو نابز طوازي يفسس يملاك وانا نحدا كوان زحبس زي قبل كله بزيد من منفس سقاط راح خمس قبل أي مسلم نزز وازي وين كسات تغلو كمان نحدا كا بزي سقان منفس اندم راح خمس أي مسلم زايدا سقان دم من منفس حدا يملكوت مسبنة حدا خمس غنا نزل عالم على إدمك أكذبون نستكذب ونسيبك ሃይማኖት ዝናብ እዝሊ ናብ ገዝ ብዝተቀየረ ቀለም ብዝጎደለ ግዜ ብዝሓለፈ ካብ ዝወደቀ ደም ብዝነጠበ ብዓይኒ ምሕረትካ ነፅረኒ ቅድሳት ለቅዱሳን ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ
ማረነ ክርስቶስ ማረነ ክርስቶስ ማረነ ክርስቶስ እግዚኦ መሐረነ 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 ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ እግዚኦ መሐረነ መሐረነ ክርስቶስ ወዘነች አሎ ተክሙ እግዚአብሔር አምላኽና ብንስሓን ዘለዉ ህዝብኻ ተመልከት ከመጠን ዕብየት ዋሃትካ ይቐርበነሎም ከም በዝሒ ምሕረትካ በደሎም ደምሰሎም ካብ ኩሉ እኩይካ ሰውሮምን ሓለዎምን ዝቐደመ ኣበሳሙ ሰላም ይቕረየልካ ነብሶም በጃ ኩኖም ናብ ቅዱስ ቤተ ክርስቲያን ካብ ፀምሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስኡ ምስ መንፈስ ቅዱስን ምስጋና ጽንዓትን ብኡ ዘለካ ሎምን ኩሉ ሰዓትን ዘለዓለም ዓለም ኣሜን እግዚኦ ተሳሃለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታና መድሓኒናን ኢየሱስ ክርስቶስ ያሚኖም ካብኡ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክቡር ደሙ ያሚኖም ካብኡ ንዝቕበሉ ህይወትን ንመድሓኒትን ስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ ኣሜን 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 ጻዕዳ ሓረይቲ እስትንፋስ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ድንግል ማርያም ዝወሰዶ ምስ መለኮት ሓደ ዝገበሮም ስጉን ደሙን ከም ዝኾነ ብዘይ ምትሕዋስን ምድብላቕን ብዘይ ምፍልላይን ምልዋጥን ብዘይ መንበንተናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 መለኮቱ ካብቲ ስቢቱ ቅጥሓን ሰዓት ወይ ከም ቅፅበት ዓይነ ከም ዘይተፈልየ እመን ካብኡ ብእምነት ዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምእንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታና ኣምላኽና መድሓኒት ኢየሱስ ክርስቶስ ስጉን ደሙ ከም ዝኾነ
ንዑ ምስጋናን ክብርን ስግደትን ዝግበኦ ምስ ለዋ ሰማያዊ ብምስ ማሕወይ መንፈስ ቅዱስን ደሞን ኩሉ ሰዓት ንዘለዓለመ ዓለም አሜን። ሰላም ተመልካሃና ወያጨም ዘወለዱ ዋለማርያም እርሳነ ብጥሉት ወሐፀና ተመልከም ፍጹም ወታከ በመርገየ ማዲህ በሰላም መብከሪ አምላክ ገብችን ጸሮ ታይታትረን እሶ ውሃበች ቅብና ስጋ ዛቲትን ኃይለ ወርዶት በማኅፀንሽ ማርያም ተስፋ ለኩነሳይ በጊዜ ጸሎት ወጣን ወበጊዜ ንጹፋን ለናዝዞትን የውሳዝ መካን ወላዲተ አምላክ ማርያም እንበለ ስብሳብ ወሩካቤ በይነዛ አቅረብ ኩለይችን እስቲተ ቃለ ይባቤ በቴቴ ወበረከተ አቡጭና ዛከሬ ለነዳይ ወለዘረቀቦ መናቤ በበትር ኢሳያስ ይወርድ መንፈስ ቅዱስ በላይ ላይ ብሱ ወይኑ ሰበይ ክብል አንጻር ቃለ መንፈስ ቅዱስ ተካመል በጽፈኑ አባላተ ክርስቶስ ይኩኑ በኃይለ ጥበብ ወመንክርች ሰላም ለክም ጻድቃን ወሰማዕት ላረኩም በዛቲ ዕለት ሙያና ለማን በኩሉ ሰዓት በለንሳት ያነይ ሳነሙ ሰላም ለክም ጻድቃን በዛቲ ዕለት ኩልክም ወድዋነ በአስማትክሙ ልሳነ ሰማይ ወምድር ኃይለ ሥላሴ አንትሙ ዝክሩነ በጸሎትክሙ ወእንተ ማርያም ማይፀነ ክርስቶስ ሥጋው ወደሙ ኩነኔ ካባል ሀገር ወጥርከ ከነለ ወልደ ሀገር ጸራ ታይተ እገሪያ ንግሳ አዊታ ለሀገሪትነ መሐረነ ክርስቶስ
ማረነ እግዚኦ ማረነ በእንተ ማርያም በእንተ ማርያም ኃይለ ክርስቶስ ማርያም ሀረነ ክርስቶስ ሳሊለነ ማርያም ረተወልጅ ኃይሎ ይክብለን ኦ ጎይታ ኢየሱስ ክርስቶስ በኃጢአት ኣብተተታይ ሰብነተይ ክትሓድር ዝግባአኒ ኮንኩን ተቆጢዕካየ ኣብ ቅድሚኻ ቁዕ ስራሕ ሰሪዐ እሞ ብኣርኣኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ብምፍራስ ኣርሲሐ እየ ገለ ሰናይ ግብሪ የብለይን እንተኾነ ንዓይ ብምጣርካን ምንቲ ምድሓነይ ሰብ ስለ ዝኾንካን ምንቲ መሕዊ ዝኽቡር መስቀልካን መሕዊ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእኻን ኦ ጎይታ ካብ ኩሉ በደልን መርገምን ካብ ኩሉ ሓጢአትን ርክሰትን ከተንጽሐኒ ልምነካን መሕፀነካን ኣለኹ ካን ደምካን ተቀበልኩን መብቀስ ይኹንን ማረ እንደበለለይ ኦ ህይወት ዓለም ብውስ ሓጢአተይ ኣበኒ ታሪትካ ብናይ ከም ልማ ናይ ዮሃንስ መጥምቅ ኣነን ጸሎት ኩሎም ቅዱሳን መላእክትን ብኩሎም ንሰናይ ተቀደልቲ ስታትን ጻድቃንን ታዕዘል ዓለም ዓለም እስማ ሃይማኖት አበው ካብ መልእኽቲ ካብ እቲ ሰብ ዝበፅሖ ዘበለ ብዘይ በይነ ሓጢአት ዝበፅሖ ከመይ ዘይጸምእ ከይጠምን ከይደክምን ንመለኮቱ ብህላዊኡ ጉድለት የብሉን ከምቲ ጽሑፍ ኣይደክምን ኣይጠምን ኣይጸምእን ምስጢሩ እውን ኣይፍለጥን እዩ ዝበሎ እዩ ንሕና ገና መድሓኒና ኢየሱስ ክርስቶስ ብህላዊ የመለኮቱ ሕማም ዘይብሉ ክንሱ ብስጋ ከም ዝሓመመ ንፈልጥ ኢና እቲ ካብ ሰማያት ዝወረደ ኣብ ምድሪ ብስጋ ዝተገልጸ ቃል ከዓ ብስጉኡ መከራ ክቕበል ተገብኦ ብሓቂ ስጋ ዘይብሉ ምትሃት እዩ ኣይትበል እንታይ ደኣ ኩሉ እቲ ዝዘከርናዮ ኣምሳላት ሰብ ኣለዎ ኣስዒቡ ከዓ ዝዘከርናዮ መከራ ተቐበለ ንሱ ድማ ድቃስ ጥሜት ጽምኢ ድኻም ኣብ ሰብ ዘሎ ኩሉ ባህርያት ሰብ እዩ እዚ ኩሉ ዝበፅሖ ድማ ሰብ ብምዃኑ እዩ ኣብ ቅዱስ ወንጌል እንሆ ሙሴ ብዛዕቡ ዝጸሓፈ ነማስያስ ረኺብናዮ ዝበሎ በቲ ዝዘከርናዮ ዝፍለጥ ህላውየ ስጋ እንደዘይኮይኑ ቤናይ ህላውየ ረኸቦ እዚ እውን በቲ ዘይምርመር ብስጋ ምግላጹ እዩ ምእንቲ እዚ ዓሳኽር ኣይሁድ ሓዝዎ ተባህለ ዝባኑ ንመገረፍቲ ሃበ መልትሑ እውን ንጽፍዓት ገጹ ካብ ሓፍረት ምራቕ ኣይከወለን በኸየን ጓሃየን ኩሉ እቲ ምእንትኡ ዝተባህለ ተቐበለ ንእግዚአብሔር ቃል በቲ ዘይምርመር ህላው የመለኮቱ ኣብ ገጹ ጡፍ ክብልሉ ወይ ክጸርፍዎ ወይ ክገርፎ ዝኽእል ደኣ መን እዩ ከመይ እቲ ቀዳማዊ እግዚአብሔር ቃል ነዚ ሕማም እዚ ብስጉኡ ዶ ኣይኮነን ዝተቐበሎ ብመለኮቱ ግና ኣይሓምምን እዩ ነዚ ግና ካብ ስጉኡ ከይተፈልየ ነቲ መከራ ብፍቓዱ ከም ናቱ ቆጸሮ ከምቲ ኣብ ክዳን ሰብ ዝተዓለለ ደም ኣብ ሰብነት ዝተኸድኖ ሰብ ከይኮነ ደም ጎይታና ከዓ ከምኡ ብስጋ መከራ ተቐበለ ብመለኮቱ ግና መከራ የብሉን እንታይ ደኣ
نتحمام كم ناتو قصورو كمي بأملاخاوي سقو تقبلو ملكوت مسقا توهاده اتمسقو توهاده ملكوت دما مدحنينا قننا كم بحدش أنا نتا أبوانجيل لوكاس نتناي بسرات زلو خفلي صحف ذكر إدالي كي درقومكو وون أحد قوني كما ينسو فره دسانا نعو ملأخ دما كاب سماي وريدو ترأيه رهازو كم نتبتاب دم كسعزو حز دما أنك عريرو يصلن يقوهن نبرايلو أزاريبو ألو إذا نجرزي عميق يمو أبكندي ربحا مهرت حاتيات كيكونوم ترقامي ونزي فلوتو كنقروم أي قبانيو إذا نجرزي مزينكا خمس دراب زحيش منم نجر يلبون باركس نسو خمس فره خزارب كله ويتا زلبسو هلاوي السب يقلص الله نسو بحق السب كم زخونا دما بزحاتيات زي بلو قويتا زلبسو قبر سقا قلصه سب مخانو دا فرهمبر نمالو قدسي فرهات يبلون رحالسو خمنة ابتاب دم كسع زخون بلا ملكت دم كا نايسقايو زانا نوع ملأخ زابير كاب سماي ورده دما بلا نسبه اللاويو حيل ملأخ زدلي أيكونن كمي نسو به اللاويو حيل ملأخ زدلي أيكونن كمي نقولهم ملأخ تزفتر بعلو إيو أب سمايات زلون أم مدري زلون أم عمق تحت مدري زلون كله بركي نعو يزسجد كلهم ملأخ تجزابير نعو سجد يوم هزبون مس هزبهم كحقوس يوم كلهم دما ولد إجزابير صنعي قبل يوم زبل أبتع عبي مسجانا نبي مسيز تصحفه من تخفصهم كنا فعلوا مسبوء مسمن فس قدسن كامل أخت سماين كابتم انفساويان 4 انسسان بوغ مسجانا فتره وقيتانان أملاخنان مسجانان كبرن حيلن مدحان عخاي قباء زبلو كله فتركا كله استفترخا بفقات كاخونا كمي نسخا قويتا حيالاتيخا يبلو رخاتن رديتن نايك دوس ابيفانيسن كلهم قدسانا بوتاتنان بس كلهنا يخون امين الليو بنتيان وبنت كلهم كريستيان اللي بيلون كبروا أسكارهم بسلام وبفكر يسوع كريستوس سبوا
ለዓለም ዓለም እኩት ቅዱሳኑ ሰብህዎ በጽና ኃይሉ ሰብህዎ በከመ ብዝሃ እበዩ ሰብህዎ በቃለ ቀርን
سبهو بمزمور وبمسنقو سبهو بكبرو بتفسي سبهو بأوتار وبإنزيرا سبهو بصناصل زسناي قالو سبهو بصناصل وبيبابي كل نفسي سيبو لإግዚአብሔር ስብሐት ለአብ ወወልድ ወመንፈስ ቅዱስ ዓለም ወለዓለመ ዓለም እግዚአብሔር ተሳኮነ ሲአነ ተመለይ ወደነት ይኩነነ ፈውሰ ተዘመጦ ንጉሰይና አምላኸይ ልዕለብ ለካ ኣለኹ ንስምካ ንባርኽ ኣለኹ ለመን ኩሉ ሳዕ ንዘላለም ዓለም አቡነ ዘበሰማያት ኢታባነ ስጋሁ ወእም ደሙ ክቡር ለክርስቶስ ኩሉ መዓልቲ ባርኸካ ንስምካ ምስጋና ቅርብ ለምን ኩሉ ሳዕ ንዘላለም ዓለም አቡነ አፈ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ ስሙ የመስግን ዘላለም ዓለም አቡነ محدش كل نزحات እግዚአብሔር አብ በጎይታና መድኃኒናን ኢየሱስ ክርስቶስ ንልሙና ለና ልማናና ይንዓቐና ይተቆጣዕና ንምሕረቱን ከባና ይርሓቐን እሞ እግዚአብሔር አምላኽና መሓሪዩስ መማሃሪ ውእቱ እግዚአብሔር አምላክነ وقيتانا كل أملاخي غاو وقيتانا كل نقصي غاو وقيتا كل حسكا غاو وقيتا كل ملاغي وقيتانا كل مدعاني غاو وقيتانا كل فرادي غاو وقيتانا كل محوي غاو
وقويتا نخل مقابيخا وقويتا نخل سسايخا سقا ود خامس سقا حد خمس قبر كادم خمس دمنا خمس حوس كخمونا خم برها بلبنا بنا ملقوت كاونا بحلنا نحذر نحنا سقاويانينا محق سقا نحاسب قبر سقاونينا نقبر مقد سقاونينا ننبر نسقا دا منفسا وقبر مهرنا منفسا وحقونا لبمنا نسقا نعنا من قد منفس مرحنا نعنا نحاتا انت دام حرقنا الشيخا محارة تبهال نصار كان سبب مقبارة ميخات محرم كم تركم التفادي من قدم بدلنا يتذكر وقويتا محرتك غلطي في امتاننا نبخان الترع نبخان أوي نبخان مهلا لنا نزل عالم عالم العالم عالم أمين يبلو وقيتاز بالعنا يو ستخاست قدم كم خزن برق برلنا تم ذكرنا دم أبديك وكم ذي لفلتنا نبخانا بهوات كنكرم منفسا وتبعت عدلنا سلام كاب زحلنا زحمه مفوزلنا زدهم وبرتعلنا فحيلهم ذلوا وكبلنا سجنهم ذلوا ورولهم وقيتا سلام كاب زحلنا هاجرنا نهجز بنا بيت خريستياننا سلام كان حدنا كان هاب እግዚአብሔር አምላክና ንገራብትና ሰላም ካብም ቢናትን እውቀትን ከተህድም እግዚአብሔር አምላክና ህዝብኻ በሰላም ክነብር ካብ ስደትን ካብ መከራን ካብ ኩናን ሞትን ወስለትን ክድሕን እግዚአብሔር አምላክን ልምነካለና ኢድካ ኢድ ምሕረት ዝርግሕ راسل كلهم فتحيهم فحيلهم زلوا أكبهم نتم تجنهم زلوا دمار كلهم تميم زلوا يدخل برخ الزرقح وقيتا لبز كانوا كلهم مرحتي قتملسنا لمن كلنا نتم محدارنا مرحنا تنزلوا مستوى على كان كتبهم دمار لمن كلنا نفس باروتك أبونا رياس اللاسية يمان برهان ولد جبريل تسفى سلاسية تسفى مريم كدان مريم ولد تنسايا أبرهات النفس كلهم سمعتات قلت من سمع عرفلنا نتحزن ومتنا نفس قاسد دلنا كمتنا وريا زمهر قيم طلتاب سمايات نبر ربنا نسم كاي قدس من قصقات مطاف غاركا خمتاب سماي ومدما مدريكون لا تنكيرانا لومي هارنا نانجبدلنا بدلهم كمتحرقنا اللوم بدلنا نبسانا نحدقنا أفقاد هنا نمبر فتنا يتتونا من قصتين حايلين كبر نزل عالمنا تقايم مامين وعدنا غرسن كل مريم بنا كرس قبريل من سلام تا سلام لك له فعلنا خدن كل خيب سقا خندن كل خيب جابير قيتا سراوي سلام لك بسغي خبا نسبر اختي خيب رمهاتنكم رخي ومريد تقاق جابير مساخي وبسد تسبر أجاتنا نخاف جلنا نفذ ودخيل كل صوت من ثانا محل من النامين بس عزي بدحنا سلام عكيبو أبزريا مقدسو قدوس أملخو نصلوت قداسي نوداسي ننسحا نقدس قربان كنقابا قدوس فقادو سلازخونا لنا فتارينا أملاك قدوسان ناي بحر مسقانا يبصحيو كلكم أبز قدوس علت أب زوريا مقدسو مسيحهم قدوس أملخو تفصمونا دلخم
بتزلو مخنيات كتمصو زي كالكم انتخونا أببايتكم أبزز زلكم وخونكم نتقدس بيت خريستيان تهبو سرعة أملخو بأنقعدو تكاتاتلو زلكم قدس بيت خريستيان اسيت صادقان أسبته تانغفلكم تبل نقولهم بزي ساعات زي أبس أبابا أبس أقم أبشقر نزلو رهوا سلام كسانت عرفتي هابهم أبيت ما أسرت نزلو موسى حرايف ترلهم وموت سقان استفلينا جنة منقس سميات هاقر قدسان يوارسهم أمرير حزن نزلو دبسا قدسان يدبسهم نعنا خاز استوعل أمره هبو مودعتنا يسبق لنا زلنا يو نيات ويسومون سومونة تمكت سومونة كانا ناي قليلا يو بزي مسارت نلومي قدس بيت خريستيان سريعاتو أبونا أب قداسي زنبوبلنا ونجلاوي قدس يوحنس أبزي صحفو معرف كلته خاب حدخ ساب عسرت وحدين أبسال سيت معلت خاء أب كانا ناي قليلا مرعى خونه أدى قويتا يسوسون أو نبرت يسوس دما مسدك مزامرت دما أبت مرعى تعدمه ويني مستودع أدى يسوس وينمبر يبلو من بلتو يسوس دما أتسبيتي مساخ خنتي ألوني كزي جنا عيبسحن بلا أديو خانتهم تعتقتي نسوز بلوكم كل جبرو بلتهم أبو خا سرعات مصراي أيهود شدش أجان إمني تتخيلو نبره تا أجان ككل تويسس سلسة زنجرير زجبيو يسوس نتي أجان ما يملؤه بلوم أفنا أفكا أملؤه شو حجي كدحو مو نبوداس وسودو بلوم نساتون كأوسودو تأبوداس جنا نتنوين التلوت أماي مستعمو أبي مهانو يفلتن أتوم ماي زملؤ تعتقت جنا يفلتو نبرو تأبوداس نتمرعو صويعو كل سب قدم صبقويني مسخورخا تحما زبل دعا يقرب نسخا جنا نتصبقويني كساب حجي أصنحكايو بلو يسوس نزم جمر تاتا أمراتو ازي أبقانا ناي قليلا قبرو قبروتو خا أغلسة دك مزامرتو خا بؤو أمونو ود زامن ناي زل عالم هيوت اللاتو بلغويتا ندك مزامرتو وكتري شوعات نزا أغاني ماي ملؤو بلوم أفنا أفو خا ملؤو لقالاتو እግዚአብሔር ዝተመስገነ ይኹን ነዚ ዕዮዚ ክግበር ዝዓየ ዝኣዘዘ ጎይታናን መድሓኒናን ኢየሱስ ክርስቶስ እዩ ነዚ ኣጋንእ ዝመልኡ ከዓ ኣብቲ ዳስ ዝነበሩ ብደረጃ ትሕት ዝበሉ ተዓጠቕቲ እዮም እዞም ተዓጠቕቲ ነቲ ኣጋንእ ማይ መልእዎ እዩ እዚ ኣጋንእ ናይ ምንታይ ምልክት እዩ እቲ ኣጋነ ዝተመልእኸ እንታይ እዩ ሎሚ ንዓናኸ እንታይ ምህረና እዩ እግዚአብሔር መጀመርያ ንዓለም ክፈጥራ ከሎ ደይና ጥራያ ይፈጢርዋ እዩ ኩሉ ብድሕሪኡ ዝመፀ እዩ ኣብ ኦሪት ዘፍጥረት ምዕራፍ 1 ቁፅሪ 2 ምድሪ ድማ በረኻን ጥራያን ነበረት ብርሃን ኣይነበራን ኣትክልቲ እንስሳታት ኣይነበረን ሰብውን ድሕሪ ኩሉ ይተፈጢሩ እዩ ምድሪ በረኻን ጥራያን ነበረት ድሓር ግን እግዚአብሔር ብርሃን ይኹን ኢሉ ብፅቡቕ ነገር ዘበለ ኣልቢስዋ ብፅቡቕ ነገር መሊእዋ እዩ በቲ ሓንሳብ ዝመልአቶ ቅዱስ ነገር ብርሃን ፅቡቕ ነገር ከይትኸይድ ግን ካብቲ ሰይጣን ዝዘርኦ ዘርኢ ጀሚሩ ብብልሽውና ብዓመፃ እንዳመልአት ከደት ኣብ ኦሪት ዘፍጥረት ምዕራፍ 6 ቁፅሪ 11 ምድሪ ከዓ ኣብ ቅድሚ ኣምላኽ ተባላሽያ ነበረት ምድሪ ድማ ብዓመፃ መልአት
ስጋ ዝለበሰ ኩሉ መገዱ ምድሪ ኣበላሽ ነበረ እሞ ኣምላኽ ከዓ ንምድሪ ረኣያ ንሆ ድማ ተባላሽያ ነበረት ኣምላኽ ከዓ ንኖህ በሎ ብሰሮም ምድሪ ዓመፃ መሊኣ እሞ መወዳእታ ኩሉ ስጋ ኣብ ቅድመይ በፅሐ ለቃላቱ እግዚአብሔር ዝተመስገነ ይኹን እታ እግዚአብሔር ዝፈጠራ ምድሪ ብኩሉ ሰናይ ነገር ዝመልኣ ምድሪ ብዓመፃ መሊኣ ነበረት ፍጡር ዘበለ ኩሉ ከዓ መገዱ ኣባላሽዩ ነበረ ስለዚ ወዲ ሰብ እቲ እግዚአብሔር ዝሃቦ ቅዱስ ነገር ኣጥፊኡ ኣብ ኃጢአት ምስ ወደቀ ኢልያ ኃጢአት ምስ ኮነ ካብ ሰማያት ወሪዱ ነዛ ዓመፃ ነዛ ኃጢአት ከድሕን ምእንቲ ናባና መፀይ ስለዚ ኣጋንእ ክብል ከሎ ንዓለም ብምልእታ ክኸውን ከሎ ኣጋንእ ክብል ከሎ ከዓ ንዓና ሰብነትና ዝምልከት እዩ ልበ ኣምላኽ ሰሎሞን ጥበበኛ ኣብ መክብብ 12:6 እንታይብል ድሪ ብሩር ከይተበትከ ፍዮ ወርቂ ከይተጨፍለቀ ዕትሮ ኣብ ዓይኒ ማይ ከይተሰብረ መዘውር ኣብ ዒላ ከይተጨፍለቀ መርየት ድማ ከምቲ ዝነበሮም ናብ ምድሪ ከይተመልሰ መንፈስ እውን ናብ ተዋሃቢኡ ኣምላኽ ከይተመልሰ ብመዓልታት ንእስነትካ ፈጣሪኻ ዘክር ዕትሮ ኣብ ዓይኒ ማይ ከይተሰብረ ንፈጣሪኻ ዘክርሮይ ስለዚ እዚ ብዕትሮ ዝተመልአ ዝተመሰለ ሰብነትና ኣብ ክንዲ ብጽድቂ ብኃጢአት ኣብ ክንዲ ብፍቅሪ ብጽልኢ ኣብ ክንዲ ብሓቂ ብሓሶት ኣብ ክንዲ ብለዋሃት ብጭካነ ብኩሉ ግብሪ ሰይጣን ተመሊኡ ኣብ ዝነበረሉ ግዜ ኣምላኽና ለዋህ ኣምላኽ መጉሓፊ ናይ ሕማቕ መሕደሪ ናይ ሰይጣን ኣብ ሞት ክነብር ስለ ዘይደለዮ ብነቢያት ገይሩ እቲ ውሽጥና ዘሎ ጓሓፍ ኣውፅኡ በቲ ዝኸፈሎ ደም ዋጋ ንውሽጥና ብሰናይ ነገር ክመልኦ ናቱ ክገብሮ ምዃኑ ብነቢያት ተስፋ ይህብ ነይሩ ካብቲ ብዙሕ ዝተዋህበ ተስፋ ኣብ ትንቢት ሕዝቅኤል 36:26 እንታይ ይብል ሓድሽ ልቢ ክህበኩም እየ ሓድሽ መንፈስ ከዓ ክሕድረልኩም እየ ናይ እምኒ ልቢ ካብ ስጋኹም ከውፅእ ናይ ስጋ ልቢ ድማ ክህበኩም እየ ንመንፈሰይ ኣብ ውሽጥኹም ከሕድሮ ብትእዛዛተይ ከዓ ከመላልሰኩም እየ ፍርደይ ከዓ ክሕልወኩም እየ ፍርደይ ከም ትሕልውን ክገብረኩም እየ ለቃላቱ እግዚአብሔር ዝተመሰለ ኣብቲ ንእግዚአብሔር ክሒዶም ሕጊ እግዚአብሔር ኣፍሪሶም ትእዛዝ እግዚአብሔር ጥሒሶም ምስ ኣምላኽ ተባኢሶም ብስጋ ተቐፂዖም ኣብ ባቢሎን ኣብ ባርነት ኣብ ዝነበሩሉ ግዜ እግዚአብሔር እዚ ተስፋ እዚ ሂብዎም ስለዚ ኩሉ ትኡ ተቐሚጡ ዘሎ ሓድሽ ልቢ ክህበኩም እየ ሓድሽ ልቢ ክህበኩም እየ ሓድሽ መንፈስ ከዓ ከሕድረልኩም እየ ናይ እምኒ ልቢ ካብ ስጋኹም ከውፅእ ባዕልሃና ከነውፆ ዓቕሚ ስለ ዘይብልና እዩ ናይ ስጋ ልቢ ክህበኩም እየ ንመንፈሰይ ኣብ ውሽጥኹም ከሕድሮ ብትእዛዛተይ ከመላልሰኩም እየ ፍርድታተይ ከም ትሕልው ከዓ ትገብር እየ ለቃላቱ እግዚአብሔር ዝተመስገነ ይኹን ስለዚ ናይ መጀመርያ ተኣምር ናይ መጀመርያ ስሩሕ ዝገበሮ እግዚአብሔር ነዚ ኣጋንእ እዚ ምምላእ እዩ ምውዳእ ጽቡቕ ኣይኮነን እቲ ሒዞሞ ዝነበሩ ዘዳለው ወይኒ ብምውድኡ ብዙሕ ሰንቢዶም ብዙሕ ግሆም ክኾኑ ይኽእል እዮም እቲ ሰብ ዝሰርሖ ወይኒ እንደዘይውዳእ ነይሩ ግን እግዚአብሔር ዕዮ ኣይመዓየየን ስለዚ እቲ ናህና ንብሎ ክውዳእ ከሎ እቲ ንእመኖ ክጠፍእ ከሎ እግዚአብሔር ሽዑ እዩ ዕዮ ዝጅምር ሽዑ እዩ ስራሕ ዝጅምር እዩ ስለዚ መርዓ ናይ ቃና ናይ ገሊላ ወይኒ እንደዘይውዳእ ነይሩ በቲ ሰባት ዝገበርዎ ውዒሉ ዶ ዝኸውን ከምታራ መርዓ ኮይኑ መሓለፈ ነይሩ
ስለዚህ እዚ ኩሉ ትንቢት እዚ ኩሉ ተስፋ ናይ እምኒ ልቢ ዘይእዘዝ እምኒ ናይ እምኒ ልቢ ኣውፅየ እዙዝ ልቢ ክህበኩም እየ መንፈሰይ ኣብ ውሽጢኹም ከሕድር እየ ምስቲ ውዓለይ ኣብ ውሽጢኹም ከቐምጥ እየ ሕግታተይን ፍርድታተይን ከም ትፈልጡን ከም ትገብሩን ክገብረኩም እየ ከምዚ ወዲቕኩሞ ዘለኹም ኣይከሓድገኩምን እየ ስለዚ ሐዋርያ ቅዱስ ጳውሎስ ነቲ ኣብ ውሽጥና ዘሕደሮ ጸጋን ንሰብነትናን ክገልጽ ከሎ ኣብ ካልኣይ ቆሮንቶስ ምዕራፍ 4 ቁጽሪ 7 ግናኸ እቲ ማዕለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውንሲ እዚ መዝገብዚ ኣብ ኣቕሓ መሬት እዩ ዘለና ኣብ ኣቕሓ መሬት እቲ ኣቕሓ መሬት ክጭፍለቕ ከሎ ክስበር ከሎ እቲ ውሽጡ ዘሎ ወርቂ ግን ወርቂ ስለ ዝኾነ ክጓሓፍ ኣይክእልን ስለዚ እቲ ማዕለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን እቲ መዝገብዚ ኣብ ኣቕሓ መሬት እዩ ዘለና ስለዚ ወንጌላዊ ቅዱስ ማርቆስ ኣብ ምዕራፍ 7 ቁጽሪ 22-23 እቲ እግዚኣብሔር ዝጥቀመሉ ልቢ ድሕሪ ሰይጣን ክጥቀመሉ ጀሚሩ ኩሉ ሕማቕ ነገር ይመልእ እዩ እዚ ኩሉ ክፉእ ከዓ ካብ ውሽጢ ልቢ እዩ ስለዚ ሐዋርያ ቅዱስ ጳውሎስ ኣብ ፊልጵስዩስ ምዕራፍ 1 ቁጽሪ 9-11 ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ጽድቂ መሊእኩም ክሳዕታ መዓልቲ ክርስቶስ መዕንቀፊ ዘይብሎም ንጹሃት ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ፍቕሪ እውን ብፍልጠትን ብምስትውዓልን ዘበለ ኩሉ ኣዝዩ እናበዝሐ ክኸይድ እዚ ይልምን ኣለኹ እዩ እንታይ እዩ ከምቲ ጎይታ ኢየሱስ ክርስቶስ ነቲ ኣጋንዕ ሓድሽ ወይኒ ዝመልኦ ሎሚ ከዓ ንዓና እንታይ እዩ ዝደሊ ዘሎ ነቲ ኣጋንዕ ማይ ምልእዎ ኢልዎም ነቶም ተዓጠቕቲ እቶም ተዓጠቕቲኦም ነቲ ማይ መሊኦሞ ነቲ ማይ ናብ ወይኒ ዝቐየረ ግን ሓይሊ ኣምላኽ እዩ እቶም ተዓጠቕቲኦም ቀዲሖሞ ብዙሓት ዓበይቲ ሰባት ዕዱማት ክቡራት ምሁራት መንፈሳውያን ይኹን ስጋውያን ይኹን ነይሮም እዮም ነዚ ክቐድሑን ክመልኡን ዝተዓደሉ ግን እቶም ትሑታት ተዓጠቕቲ እዮም ትሑት ልቢ ክህበና ናይ እግዚኣብሔር ቅዱስ ፈቓድ ይኹነልና ስለዚ ትኻባና ነዚ ኣጋንዕ ቁጽሪ 2 ምዕራፍ 2 ቁጽሪ 7 እዩ ነዚ ኣጋንዕ ማይ ምልእዎ እዚኣ ታርእስትና ነዚ ኣጋንዕ ማይ ምልእዎ ስለዚ ትኽንመሎ ዘለና ንኽብሪ ኣምላኽን ምስጋንኡን እቲ ብኢየሱስ ክርስቶስ ዝርከብ ፍረ ጽድቂ መሊእኹም ክሳዕታ መዓልቲ ክርስቶስ መዕንቀፊ ዘይብሎም ንጹሃት ምእንቲ ክትኮኑ እቲ ዝሓይሽ ክትምርምሩ እቲ ፍቕርኹምን ብፍልጠት ብምስትውዓል ዘበለ ኩሉን ኣዝዩ እናበዝሐ ክኸይድ እልምን ኣለኹ ፊልጵስዩስ እዚ ክኾኑሉ ምእንቲ ሐዋርያ ቅዱስ ጳውሎስ ንዕኦም ቀትሪ ይምህሮም ለይቲ ለይቲ ከዓ እዚ ፍረ ጽድቂ እዚ ምእንቲ ክመልኡ ናብ ኣምላኽ ብርኪ ይኸፍለሎም ናብ ኣምላኽ ተንበርኪኹ ይጽልየሎም ነይሩ ሎሚ ስለዚ ሎሚ ቅድስቲ ቤተ ክርስቲያን ንዓና ተመሓላልፎ መልእኽቲ ኣብ ክንዲ ኃጢአት ብጽድቂ ኣብ ክንዲ ብጽልኢ ብፍቕሪ ኣብ ክንዲ ብርኽሰት ብቅድስና ኣብ ክንዲ ብሓሜት ብጸሎት ብኩሉ ፍረ መንፈስ ቅዱስ ውሽጥና ክመልእ ምክንያቱ ንስኻትኩም ማሕደር መንፈስ ቅዱስ ኢኹም ንስኻትኩም ቤት መቅደስ መንፈስ ቅዱስ ኢኹም ነታ ቤት መቅደስ ዝኾነት ሰብነቱ ሓደ እኳ እንተበላሸዋ እግዚኣብሔር ከዓ ከማስኖ እዩ ካብዚ ከምዚ ይሰውረና እግዚኣብሔር ንስኻትኩም ማሕደር መንፈስ ቅዱስ ስለዚ ከምቲ ሽዑ ነቲ ኣጋንዕ ዝመልኦ ሎሚ ንውሽጥና ብፍረ መንፈስ ቅዱስ ዝኾነ ክንመልኦ እሞ ኣብዚ መሬት ዝነበረኸት ንዕረፍቲ ንቅሳነት ንህይወት ኣብቲ ዝመጽእ ከዓ ዘለኣለማዊ ህይወት ክንመርስ ምእንቲ ነዚ ኣጋንዕ ማይ መልእዎ ዝተባሃሉ ትሑታትን ኣመንትን ዝኾኑ ንማይ ዳ እንታይ ክንቀድሓሉ ኸይበሉ ዝተኣዘዝዎ ትሑታት ከኣብ ቅድሚ ኣምላኽ ልዕል ክብሉ ምዃኖም ኣብ ትሕቲ ኢድ እግዚኣብሔር ትሕት በሉ እግዚኣብሔር ከዓ ልዕል ከብለኩም እዩ እግዚኣብሔር ንዕቡያት ይመዓቶም ንትሑታት ግና ኣዝዩ ጸጋ ይህቦም ኢልና ኣሎሞ ንህይወትና መንፈስ ትዕቢት ዘይኮነ መንፈስ ትሕትና መንፈስ ሓሜት ዘይኮነ መንፈስ ጸሎት
መንፈስ ጽልኢ ዘይኮነ መንፈስ ፍቅሪ መንፈስ ስዕተ ዘይኮነ መንፈስ ትዕግስቲ ንውሽጥና ክንመልእ እዚ ሓይሊ ሂብና እዚ ኣዚዝና እሞ እዚ ክንገብር ጸጋ ጎይታናን መድሓኒትናን ኢየሱስ ክርስቶስን ምሕረት ጸሎት ኩሎም ቅዱሳንን ምስ ኩላህና ይኹን። ተኒልኩም ስለ ዝሰማዕኹምኒ ክትገብርዎ ጸሎት እግዚአብሔር ይስማዕኹም። ስለ ቃላቱ እግዚአብሔር ዝተመስገነ ይኹን። ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ እስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባሎና ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነ ሥጋ ነፍስ ድሕነ ሥጋ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ ሕገ ፋሲካና ሕገ ፋሲካና ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛህ በሰማይ በምድር በሰማይ በምድር እምነትና ልብና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘምጸጋ ጸጋ ዘምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና ንሕና ወንታ ሓጒስና ንሕና ወንታ ሓጒስና ተሓጒስና እግዚአብሔር ዓቢይ ግብሪ ገበረልና ገበረልና እግዚአብሔር ዓቢይ ግብሪ ገበረልና ገበረልና
وانت حبيسنا نحنا وانت حبيسنا تحبسنا نحنا وانت حبيسنا نحنا وانت حبيسنا تحبسنا اكزيو سمعني نفصلوت يادهب سقايت بالنبعات اكزيو سمعني نفصلوت يادهب سقايت بالنبعات سدتنيا هي تحت ظلالك غشا كم تمابوتاتك كله سدتنيا هي تحت ظلالك غشا كم تمابوتاتك كله كم تنزكيوس أبيتي بصني بعيني محرة متني كم تنزكيوس أبيتي بصني بعيني محرة متني انت تمت قايو يسوس مسكرو تدهني خابت وصلو انت تمت قايو يسوس مسكرو تدهني خابت وصلو ميلو قنال يسوس قبترني نعيد خمسون رديو غربني زرين كل خطر ميلو قنال قبلنا وبيت حبيزي مسكن أملاخي تعويذي تمسكن أملاخي كما يغفر لي أملاك النبي بسقاب نفسي كل النهابي كابتلاي نفسي عودي جبتو عود النهابي نفس ما جيتو تمسكن أملاخي عويدي تمسكن أملاخي ميلو خليلي أبزريات زوفان مسكلو محواتي بعبس بمسكان يجوز يزلون ندتوع معدي فميلو خليلي خول راسي تمسكن أملاخي عويدي تمسكن أملاخي كميلو خنالي أبزريات زوفان مسكلو محواتي بحبس المسكان يجوز يزلون ندتوع معدي فميلو خنالي خول راسي تمسكن أملاخي عويدي تمسكن أملاخي نفسين أملاخي معقوبة هذا وينعينا وخاف ما تيسسي أبكني خاتدبي أملاخي خمو أملخك نقوسي خمو انقسك نفسي أملاخي معقوبة هذا ويدعينا
أملاخ خامو يملخك نقوز خامو سكا نزينا بلاخ كبار يدعينا كمل ما تيتسي ادمها تدفي أملاخ خامو يملخك نقوز خامو انقسكا أسي صلوات كافلو تانا زرفدكم كما يحديركم كما يرفدكم كما يكنيكم سلام እግዚአብሔር مسكلنا يخون مزمرنا مزمر ملائكة تقبل እግዚአብሔር أملاخنا يقبللنا ببونا ببوي مرجتا زتمهرنا يو قالوا دما ربنا قال هيوت يسمع لنا نحنا دما سمعنا هيوت كنرخبلو فساو فراخ نفريلو مقد أملاك نحزلو ناب سماي كنطمتلو دما እግዚአብሔር يحجزنا مسمعنا نفرد زي كنا نصدق كنا لنا እግዚአብሔር يردعنا أبونا تعرف كلتا وانجيل يوحنس وطرشوا عتى كما أرست حجم نتناقان ماي ملعوان زبل أرستي قرم لمي اتناقان أأمرنا لمي اتناقان إدما كم لبنا قرنا وسيدنا لبنا خون أأمرنا خون كل انتنانا منفساو نقر صبوء نقر كنملؤ يوم أبونا مهرمنا مو كمتي زتمهرنا يودما ناي سلام ناي فقري ناي عقلي ناي تعجستي ناي كله صبوء نجر وشتنا كملء كم قالوا كنا لنا دما እግዚአብሔር يردعنا مخنياتو لومي قالوا أي وحدنان الله قالوا نمهر لنا قالوا نسمع لنا قالوا دما نفلت لنا اتنفلطو اتنسمعو اتنمهرو زلنا قالوا كريستوس تزيف ليطنا مقد كريستوس اتحجو دما اب كريستوس تديب صحنا غنا ترى مسمع وي دما ترى مصنع خيكون تنطنقق እግዚአብሔር أب كند حدا 360 سنة فرق كنفري እግዚአብሔር يحجزنا نبنا دقيمة قال هوت يسمع لنا علما طعنا دما يهبلنا أما زمر إتن عسران شدشتن بطر سلسته እግዚአብሔር عب جبري قبرلنا نحنا وين تحوسنا أزمرنا يا مزمر أبز معرف زي تركبيا እግዚአብሔር عب جبري قبرلنا نحنا وين تحوسنا كمتي قال أملاخ ونقول لك اسم عرف 15 حدا زن الصحات اسي እግዚአብሔር دما مس ملائكتي أب سماي يحوس زبلا حنا دما تنسيحن زتملسا نفسات تنسيحن بقدس قربان زقربا نفسات دما نحقوس أملاكنا مسجن إلى زقبعنا نتي عب جبرز قبرلنا እግዚአብሔር مسجانا يبصحيو لما تزمرنا يا مزمور بقر أنا أسي أحواتنا تبقى الكيدان للتابة زعلات زي قدس سقون فردومن سلا تقبلوا እግዚአብሔር دما عب جبر سلا زقبرلنا ورن مسجانا أن እግዚአብሔር أملاخنا يخون أحواتنا دما بلعهم قدس سقون تتهم كبر دومن
نبر حاتياتكم دمسيسو ترف هيوتكم دما أي قدسنا أي صدقي أي نصحنا دما يقبر لكم كلنا ناب قدوس قربان زي قربنا زلونا دما بيت كريستيان هو الله كريستوسوين يقدم علمو صوعت بيت كريستيان أخبيرنا قدم كريستوس أخبيرنا ناب قدوس سجون ناب كبر دمن ما قدن السحاقرنا خنبصح بيت كريستيان تقوج الله بيت كريستيان تنقر الله مو بجخاتكم اتوام ناب قدوس سجون كبر دمن زي قربنا زلنا بيت كريستيان سرحا أي قرصتنا الله نسحان قربان كل جزء كفتئة زلامو أولولنا زراريبنا مهاهرنا معاعدنا دما كلنا قدس سجون بلعنا كبر دموستنا قص أملاخنا أنتي كنرئي نزز اللكنتاتنا علم دما كنمهرلو يقبعنا أتادك إسكاز اللخا فنسئ تبارابر كريستوس كبرهال كايو تبل قالوا نهواريا ጳውሎስ ናብ ሰብ ኤፌሶን ዕራፍ 5 ጽሓፎ ደም ሁሉ ዝደቀሰ ደም ሁሉ ትኽዝበለ ንስሓ ተባራቢርና ናብ ቅዱስ ስጉኡን ናብ ክቡር ደሙን ክንቀርብ እጅውን ቤተ ክርስቲያን ትጽዋዓላ ክርስቶስ ድማ ማዕዱ አሰናዲኡ ድማ ይዕድመና አለሞ ኩልናቶም ዘይቀረብና ዘለና ክንቀርብ ድማ ንኩልና ይሐግዘና علات مقصار أواريح مصبصاب عمتا دما مقصار لك كم تتوهبنا يو معلتي يخون ومنات يخون أواريح يخون عمتات يخونون دي أبيهر أبي قركم مقزيي أبي لكم ما تذهبكم انتهي تتأكمكم لو إلو حتى النعيو أم ودعتا أمو እጅነት ዘሃበና ጊዜ ነትስጋናታ እንዳገበርናላ ነታ ነፍስ ድማ ናታ ክንገብረላ አደራ ንብል ስለኹሉ እግዚአብሔር አምላኽና ምስጋና ይብጽሐዮ ሓንቲ መንእሰይ ሓፍትና እህተ ዮሐንስ ትበሃል ዝሐመመት አላሞ ብጸሎት ዘክርዋ ኢሎምና አለው ስለኹሎም ሕሙማትን ስለ ሓፍትና እህተ ዮሐንስ ድማ ኣብ መወዳእታ ኣቦና ቦቕሽ ተስፎም ብጸሎት ክዓጽኸሎ ጽውእክ ስለቶም ሕሙማት ጸሎት ክገብር እሞ እግዚአብሔር ድማ ኣብዘ ዘለዎ ብዓይኑ ምሕረቱ ይጠምቶም ዘሎ ኩነታት ድማ እግዚአብሔር ለውጠልና ለኹሉ እግዚአብሔር ምስጋና ይብጽሐዮ ኣውና ዶክተር ሓበሬታ ኣለዎሞ ድሕሪኡ ብጸሎት ክንዓጽኢና እቶም ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብ ተፈላለየ ቦታ ኾንኩም ድማ ብኣካልና መጻኹም ዲኹም ብኦንላይን ዲዩ ብቸክ ምስዳድ ዲዩ ብተፈላለየ ነገር مباءهم عشركم مبصعهم تدو زلهم دما እግዚአብሔር ኣብቲ ዘይሐልፍ ሰማያዊ መዝገቡ ይጽሐፈልኩም ኣብዚ ጸጋ ንበረኸት ኣብ ሰማይ ድማ ንጽድቂ ንመንግሥተ ሰማይ ይቁጸረልኩም ለኹሉ እግዚአብሔር ምስጋና ይብጽሐዮ ይغنيለይ ለሕይወት ይስጥና عليكم እግዚአብሔር ይመስገን እግዚአብሔር ይመስገን ይሁን አሜን በፖስታ በአካል መዝኹም ذهبكمና ለማንት ኸንብቤት ናይ ኦንላይን ግን እንመዘል ሰሞን ከነንብባይና በቴክኒካዊ ጸገም ማለት እዩ ሓንቲ አደ ናይ መጽሐፍ ኢለን ቤተርሺ አንቲ አደ ናይ ወርሓዊ ክፍሊት 60 ሞባይል ቤተርሺ ጠላላ 160 ቅርሺ ሓደ ሓውና ናይ ወርሓዊ 10 ኢሉ 370 ቅርሺ ሓደ ሓውና ሓገዝ ንመድሃኒ ዓለም ኢሉ ንቤተክርስቲያን መድሃኒ ዓለም ኢሉ 500 ቅርሺ በአካል በመምጻእ ሓደሽተ አባላት ናይ ቤተክርስቲያንና ዝኾኑ ናይ ወርሓዊ ክፍሊት ኢሎም 240 ቅርሺ
ሓደ ስድራ ቤት ናይ ጥምቀት ሞባ ኢሎም 200 ቅርሺ ሓንቲ ኣደ ናይ ማሕበር ተስፋ ኢለን 120 ቅርሺ ሓንቲ ስድራ ሓገዝ ንቤተ ክርስቲያንና ኢሎም 1000 ቅርሺ ኣብ ኦንላይን ዝመፀና እዚ ሓንቲ ኣደ ናይ ማሕበር ተስፋ ኢለን 120 ቅርሺ ዕሽር 80 ቅርሺ ፍትሓት 150 ቅርሺ ሞባ 24 ጠቕላላ 374 ቅርሺ ሓንቲ ስድራ መድሃኒ ዓለም ካብ ሓደጋ ንዓይን ንደቀይን ስለ ዘውፃኒ መድሃኒ ዓለም ኢሎም ኣብዚ ብምምፃእ ሞባ 500 ቅርሺ ሓንቲ ኣብትና ሓዳሽ ኣባል ዝኾነት ናይ ወርሓዊ ክፍሊት ኢላ 300 ቅርሺ ካብዞም ሎሚ ሓደስቲ ዝቐረቡ እግዚአብሔር ናብዚ ዘብቃዓና ናይ ሞባ ኢሎም እንኳ ኣብቃዓና ኢሎም ናይ ሞባ 200 ቅርሺ ሓደ ስድራ ዝሓለፈ ሰሙን ፍትሓት ዝገበሩ ናይ ፍትሓት ኢሎም 50 ቅርሺ ሓደ በቅርሺ ዝመፀና ማለት እዩ ሓደ ስድራ ናይ ወርሓዊ ክፍሊት ኢሎም 140 ቅርሺ ሓደ ስድራ ቤት ኣብዞም ሎሚ ዘፍትሑ ናይ ወርሓዊ ክፍሊት ኢሎም 600 ቅርሺ ናይ ፍትሓት 400 ቅርሺ ጠቕላላ 1000 ቅርሺ ብጊቪንግ ቲውስደይ ኣብዝና እዩ ብውልቆም ከምቲ ንሕና ቤተክርስትያን ነካይዶ ብውልቆም ከዓ ዘካይዱ ኣሕዋት ነይሮም ሓደ ናይ ሓደ ሰብ በፂሕና ኣሎ ብ646 ቅርሽን 19 ሳንቲም ማለት እዩ እዚ ብውልቃዊ ፈንድሬዚንግ ንሕና ከምዚ ሽን ቤተክርስትያን ንገብሮ ብውልቆም ከዓ ዝገብሩ ኣሕዋት ኣለዉ ኩሉ ግዜ ዓመት ካብኦም ሓደ ማለት እዩ ይቐኒልና ኣምላኽ ኣስብኹም ይሃብኩም ትማሊ ኣሕዋትና ማሕበር ተስፋ ኣሕዋትና ደቂ መድሃኒ ዓለም ኣባላት ማሕበር ተስፋ ደይኮና ካብ ሳንደይ ስኩል ቆልዑ ከይተኾን መፅአሎም ንዚ ቤተክርስትያንና ከም ትሪእዎ ዘለኹም ኣፅርየንኦ ኸይደን ስለ ዘፅላኽናልና ፅሩይ ስለ ጨነወልና ከዓ ነመስግን ነቲ ዝገበርኩምዎ ኩሉ ዓስብኹም ይሃብኩም ኩልኹም ኣብዚ ይቐኒለይ ሰናይ ሰንበት ይግበረልና أدننو أرستكمو ቅድመ እግዚአብሔር አምላክነ በእደ ገብሩ ካህን ከመ ይባርከነ አሜን። እግዚአብሔር ይባርከነ ወይሰሃለነ ወይታ ህዝብኻ ድሕን ርስትኻውን ባረክ ክሳብ ንዘለዓለም ጓስዮምን ልዕላ ብሎምን ጎይታ ህዝብኻ ድሕን ርስትኻውን ባረክ ክሳብ ንዘለዓለም ጓስዮምን ልዕላ ብሎምን ጎይታ ህዝብኻ ድሕን ርስትኻውን ባረክ ክሳብ ንዘለዓለም ጓስዮምን ልዕላ ብሎምን ብክብር ዶም ሓደ ወድኻ ጎይታና ኣምላኽና መድሓኒናን ኢየሱስ ክርስቶስ ሓያን በጃ ዝኾንካያን ቤተክርስትያን ክሓልዋን ነገስታትን መኳንንትን ካህናትን ምእመናንን ንንፁህ ህዝቢ ንቅዱስ ህዝቢ ማዕቆት ከንፀውዓ ቤተክርስትያን ክሓልዋ ኣብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉ ዝበልዓኹም ክብር ደሞ ሰትኹም ፍልጠትን ብዘይፍልጠትን ሓጢኣትን ተገበርኩምን ስጋ መለኮት ምንቲ ደሞ ደም ሓቅን ስርዓትን ኢየሱስ ክርስቶስ ወዲ እግዚኣብሔር ፃወት ወዲ ማርያም ድንግል ብድንግልና ሕልና ንፅሕቲ ብድንግልና ህዝጋትን ሓርኩም ብዝመፅኻ ይሓለኹም ብኣፉን መንፈስ ቅዱስ ሓጢኣት ሓኩም እግዚኦ መሓረና ክርስቶስ ንበዓሰርተ ቁተተ እግዚኦ መሓረና ክርስቶስ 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 ዝሓለፈ ይመሓርኩም ዝመፅኻ ይሃለኹም ብኣፉን መንፈስ ቅዱስ ካብ ማእሰር ሓጢኣት ትፍታሕኩም መንተ እግዝእትነ ማርያም መሓረና ክርስቶስ መሓረና ክርስቶስ መንተ እግዝእትነ ማርያም መሓረና ክርስቶስ መንተ እግዝእትነ ማርያም መሓረና ክርስቶስ
محرنا محرنا من تجد مريم محرنا وكسس من تجد محرنا وكسس محرنا وكسس من تجد مريم محرنا وكسس من تجد محرنا وكسس محرنا وكسس يا بهير يا الله مثل كل آمين. እግዚአብሔር ንባሮቱ ይባርከና ዘተቀበልና ያስጉን ደሞ ንሕድገት ኃጢአት ኩነና ኩሉ ሓይሊ ጸላይ መንፈስ ክንረግ ስልጣን ሃበና ምሕረት ዝመልአት በረኸት ቅዱሲካ ናዕኹልና ንጽበለና ካብ ኩሉ ምግባር ኣርሐኸና ናብ ኩሉ ምግባር ሰናይ ካ ጸምረና ቅዱስ ስጉም ክቡር ደሙ ዝሃበና ብሩኽ እዩ ጸጋ ነሳይነ ወተረከብነ በኃይለ መስቀሉ ለኢየሱስ ክርስቶስ ያክብሩና እዚያነ ጸጋ ዘመንፈስ ቅዱስ ምእታውና ናብዚ ቅዱስ ቦታኻ ብሰላም ዝገበርካ ጎይታ ነና ቤትና ምእታውና ድማ ብሰላም ግበረልና ኣብ ኩሉም ብኩሉን ጎይታ ምእታውናን ምውፃእናን እግዚኣብሔር ኣምላኽና ብጉስነትካ ብረድኤትካ ንኮነልና ይተፈለየና ጋኻ ንዝበልዓና ደምካ ንሰተና ንኹም ቃልካ ምሳኻ ዘንብር ግበረልና እቶም ዘይቀረብና ዘለና ድማ ብዘይ ህይወት ከም ዘየሎ ፈሊጥና ናባኻ ናብ ህይወት ናብ ማኣድኻ ክንቀርብ ድማ መንፈሳዊ ትብዓት ዓዝለና ካባኻ ዝፈልየና ዘበለ ኩሉ ከተርሕቐልና ንልምነካ ኣለና ኦ እግዚኣብሔር ኣምላኽና እቲ ንስኻ ዘይተኸብረሉ ንሕና ዘይንድሕነሉን ኣብ ውሽጥና ዘሎ ደርቢኻ ኦ እግዚኣብሔር ኣምላኽና እቲ ካብቲ ዝቐደመ ዳሕራዊ ዝበለፀ ሰናይ ነገር ክትመልኣና ድማ ንልምነካ ኣለና ንስ እግዚኣብሔር ኣምላኽና ነቶም ኩሎም ፋሒሎም ዘለዎ ኣክቦም ፀሚዮም ዘለዎ ኢልካ ይድበረኸት ዘርግሓሎም ተኣሲሮም ዘለዎ ፍትሓዮም ተጨኒቖም ዘለዎ ኣርህወሎም ኦ ጎይታ ንሃገርና ንህዝብና ሰላምካን ረድኤትካ ናውረድ ብህውከትን ብኹናትን መከራን ዝሓልፉ ዘለው ህዝብና رضا እግዚአብሔር አምላኽና ዝሓመመት ባርያኻ እህተ ዮሐንስ ኩሎም ንዝሓመሙ ኣስማቶም ዝፀዋዕናያ መን ዘይፀዋዕናያ መን ንፈልጦምን ዘይንፈልጦምን ድማ ኢድካ ኢድ ምሕረት ክትዝርግሕ ንለምነካ ኣለና ተስኡ ተለዓሉ እግዚአብሔር አምላኽና ክትብሎም ንዓኻ ይከኣለካ እሞ ንልምነካ ኣለና እቶም ብኩሉ ዓይነት ማእሰር ተኣሲሮም ዘለዉ መቃውሕቶም ስለሰንበትካ ሓራውፃ እዮም ልብኩሎም መራሕቲ ክትንክፍ እሞ ምስተውዓልካን ጥበብካን ፍርሓትካን ክትመልኦም ድማ ንልምነካ ኣለና ወጎይታ ነፍሲ ዝዓረፉ ባሮትካ አቦና አርአያ ስላሴ የማነ ብርሃን ወልደ ገብርኤል ተስፋ ስላሴ ተስፋ ማርያም ኪዳነ ማርያም ወለተ ትንሣኤ አብርሃ ጽዮን ነፍሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ከምትን ሐዋርያ ዝመሃርካዮም ጸሎት ኣብ ሰማያት ነበር አቦና እናበልና ጽዋዕ ካለና ሰማያት ነበር አቦና እንካይ ቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎም ሃበና ንሕና በደልና በደሎም ተሓደግና ሎም በደልና ኣብሳና ሓደገልና أو فادحنا نبرة فتنا يتونا من قصين حائل كبر نزل عالم ناسك إمامي وادينا أرسل كالماريا ناكرس كبريل مرا سلام لك الله بحلنا خير دنقلي خي بس قهون دنقلي خي أدك زعبي هرقوي تاسر وسلام لك الله نسوي غابنا سبرقتي خي فلما أتنكم برخيو وملي تتقى زعبي هرمساخيو وفسيتي داسي بلكي حاجاتنا نخار قلنا نفتوى دخيص كل صوص انت نام حد لمن لنا آمين صار أب ساعة سلستن فرقان جميلنا أخيبا لنا إلى عدي منا لا أبزوم حابة تحصل دين
ማሕበር ተስፋ ዕለት 30 3 فرقان